ሄሎ፣ ሄሎ። ሎም መዓልቲ ክትወሓሱን ኢኹም። ክትወሓሱን ኢኹም። ቁሩብ፣ ያ፣ ኣብ ክንዲ ጭንቀት ጥራይ ንኣቱሲ፣ ያ፣ እዚ ሓሊፉ ክንምርዖ፣ ክንድርዖ፣ ክንወልድ፣ ክንዝምድ፣ ሃገር ክንከውን፣ ክንስስን ምዃንና ብተስፋ ክንጸንሕ እሞ፣ ኣይ ቲንክ ኣብቲ ጭንቀት ጥራይ ዘይኮነ፣ ንሳዕስዒት፣ ንኹዳ ኸኣ ክንዳሎ። ካልእ ኣይኮነን። ስለዚ፣ ምናልባት፣ ኣጨናቒ እዋን ኢና ዘለና። ዝሓለፈ ክትነግረና ዝጸንሐት ሓፍትና ኤደን እውን ናይ ብሓቂ ንኹላህና ከሕስበና፣ ከጨንቐና ዝግብኦ እዩ። ግን ብተዛማዲ ኸኣ እቲ ኣእምሮና ቁሩብ ኣብ ወጥሪ ጥራይ ከይከውን ክዛነ ምእንቲ እዩ። ካልእ ኣይኮነን። እሞ፣ እስኪ እቶም ናይ፣ ብፍላይ፣ ኤኤን ሚድያ እንድሕር ተዳሊኹም ኮንኩም፣ እስኪ ገለ ምልክት ሃቡና እሞ ናብቲ ካልኣይ ክፋል ፕሮግራምና ክንሓልፍ። ማለት ከምኡ ኢና ኣለዉ ምሳና ሎማዓንቲ። ኦኬ። ሕራይ፣ ሕራይ፣ ወል፣ እወ፣ ኩልኹም እቶም ናይ ኤኤን ሚድያ ሒዝኩምልና ዘለኹም፣ ከምኡ እውን ስኒትና.com፣ ከምኡ እውን ብሶሻል ሚድያ፣ ብፌስቡክ ዝሓልፍ ዘሎ ብመንገዲ ሓድነትና፣ ንኹልኻትኩም፣ ናይ ብሓቂ፣ ናይ ብሓቂ ልዑል ምስጋናይ ከቕርበልኩም እደሊ። ብሽመይ፣ ብሽም ምምሕዳርን ኣድሚናትን፣ ከምኡ ኩሎም ተሳተፍቲ ሕድሪ ጀጋኑና፣ ናይ ብሓቂ ክብ ዝበለ ሃገራዊ ምስጋናና ክነቕርብ ንደሊ ማለት እዩ። እስኬ ከምኡ እንዳልና ናብቲ ካልኣይ ክፋል ፕሮግራምና ክንሰግር ኢና። ያ። ኦኬ፣ ክብርቲ ጋሻና ተዳልያ ኣላ ድያ? መጺኺ ዲኺ ማይ ሰቲኺ ክብርቲ ሓፍትና? እስኬ፣ ሓደ ሓደ ግበረልና ተተመሊስኪ። ኦኬ፣ ሕራይ ኣለኹ ትብለካ ኣላ እሞ ናባኹም መድረኽ ናብ ዝቐጽል ዘለና። ግርም፣ ግርም፣ ግርም። ኦኬ፣ እምበኣር እቲ ቀዳማይ ክፋል ናይ ፕሮግራምና ከምቲ ክንከታተሎ ዝጸናሕና ኣብቲ ናይ ህሉው ኩነታትን ምዕባለታትን ኮሮና ቫይረስን እሱ ንምዕጋት ዝግበር ዘሎ ጻዕርታትን እዩ ጸኒሑ። ኣይ ቲንክ እቲ ክሳዕቲ ዝሓተትናዮ፣ ኣይ ቲንክ ካብቲ ዝተጸበናዮ ንላዕሊ፣ ሓፍትና ኤደን ሓበሬታ ክትብና ጸኒሕኪ፣ ደጊምና የቐንየልና ኢና ክንብል ንደሊ። እዚ ሕቶታት ዝውዳእ እውን ኣይኮነን፣ ግን ብቐጻሊ ክኢላታት እንዳምጻና ነዚ ጉዳይ ንፍትሾ ስለ ዘለና፣ ኣብዚ ናይ ሎም መዓልቲ ብሰንኪ ሕጽረት ግዜ ክምለስ ዘይከኣለ ሕቶታት፣ ኣብ ካልእ ቀዳም ብዙሓት ከም ሓፍትና ኤደን ክኢላታት ኮይኖም፣ ውፉያት ኮይኖም ይመጹና ስለ ዘለዉ፣ ሕቶታትና ቀሪብና ንጸንሕ። ሎሚ ደይተመለሰ፣ ኣብ ካልእ መዓልቲ ክምለስ ከኣ፣ ኣይ ቲንክ ካልእ ትጽቢት ክንገብር ኢና ማለት እዩ። ሎሚ ግን ሓፍትና መጺኣትና ከላ፣ ኣብ ክንዲ ኣብ ሓደ ዝተወሰነ ዓውዲ ናይ ፍልጠት ጥራይ ንኸውን፣ ብዝተፈላለየ ነቲ ዘሎ ህሉው ኩነታት ክንግምግሞን ክንሪኦን ምእንቲ ክሕግዘና፣ ናብቲ ካልኣይ ክፋል ክንሓልፍ ኢና ማለት እዩ። እዚ ካልኣይ ክፋል፣ ከምቲ ኣቐዲመ ክገልጾ ዝጸናሕኩ፣ ብርግጽ እዚ ኮሮና ቫይረስ ወይ ከዓ ሕማም ኮሮና ብሓደ መልክዑ በቲ ሕማሙ ጥራይ ኢና ንሪኦ ዘለና። ክንደይ ሓሚሞም፣ ክንደይ ተታሒዞም፣ ክንደይ ሞይቶም፣ ክንደይ ሆስፒታል ኣለዉ፣ ፈውሲ ተሰሪሑ ዶ ኣይተሰርሐን፣ ክትባት መዓስ እዩ ክመጽእ፣ እዚ እዚታት ኢና ንርኢ ዘለና። ግን ብኻልኣይ ክፋል ክንሪኦ እንድሕር ኮይና፣ ብሰንኪ እዚ ሕማም እዚ ሰባት ኣብ ከመይ ዓይነት ጭንቀት ኣለዉ? ምስዚ ሕማም ዝተተሓሒዙ ዝመጸ እቲ ሶሻል ዲስታንሲንግ ወይ ከዓ ናይ ሰባት ምርሕሓቕ ዝብል ኣሎ። እሱ ፈጢርዎ ዘሎ ጽቡቕ ነገራት ክህሉ ይኽእል እዩ። ብርግጽ እቲ ሕማም ብቕልጡፍ፣ ብህጹጽ ከይላባዕ፣ ሰባት ብዝተፈላለየ መልክዕ ሞትና ቅልጡፍን ህጹጽን ከይከውን ሓጊዙ ክኸውን ይኽእል እዩ። ነቲ ለበዳ ናይቲ ሕማም ኣብ ምቕናስ ተራ ኣለዎ። ብርግጽ ማዕረ ማዕሪኡ ግን ኣሉታዊ ጽልዋታት ከኣ ክህልዎ እዩ። እቲ ኣሉታዊ ጽልዋታቱ እንታይ ይመስል ከኣ ኢና እንዳረኣና ክንከይድ። ብቁጠባዊ መዳይ እንድሕር ደኣ ክንርኢ ኮይንና፣ ቅድሚ እዚ ሕማም እዚ ምምጽኡ ዓለምና ናበይ ገጻ ትጥምት ነይራ? ሎሚ ኸ እንታይ ውድቀታት ክህልወና እዩ? ኣብዚ እውን ንዕኡ ዝምልከት ሕቶታት ክንሓትት ኢና ማለት እዩ። እቲ ሳልሳይ ፖለቲካዊ ኩነታት፣ ፖለቲካ ናይ ዓለም ብኸመይ ክልወጥ እዩ? ብፍላይ ኣብቲ ናይ ዘይማዕበላ ሃገራት ሎሚ ከም ድላይካ ሰብ ኣብ ገዛኻ ጽናሕ፣ እቶ ውጻእ፣ ፖሊስ ጌርካ ምሕላው፣ እዚ ዋላ ኣብቲ ናይ ዝማዕበላ ሃገራት እውን እቲ ክሳዕ ሕጂ ውሑስ ኮይኑ ክስምዓና ዝጸንሐ ዲሞክራሲያዊ ህላወን ምንቅስቃስን ናይ ደቂ ሰባት ሎሚ ብኸምዚ ናበይ ኮን ኣትኸውን? እንዳተሸርጠጠ እንዳተሸርጠጠ ናበይ ኮን ክበፅሕ ይኸውን? ነዚታት እውን ክንሪኦ ክንፍትን ኢና። ብፍላይ ኣብቲ ናይ ስነ ኣእምራዊ ውድቀትን ስነ ኣእምራዊ ድኽመትን ናይ ደቂ ሰባት ኣመልኪትና ቀዳማይ ሕቶታት ክነብል ኢና ማለት እዩ። ድሕሪኡ ቀስ እንዳልና ከዓ ናብቲ ካልእ ክነብል ኢና። ብደገ በቲ ዓለም ለኸ ርኢና ዳሕራይ ኣብ ሃገርና ከዓ ዝያዳ እንዳተኮርና ክንከይድ ኢና ማለት እዩ። ሶ ኩላህና ሕቶታትና ብከምዚ እንድሕር ኣዳሊናዮ ዝበለፀ ምኾነ። ሕጂ እውን ከም መራሒ ፕሮግራም ዕድለኛ እየ ሎም መዓልቲ ነዚ ፕሮግራም ክመርሕ ምኽኣለይ፣ ምክንያቱ መራሒ ድሕሪ ኮንካ ቀዳማይ ኢኻ ትሓትት። ሶ ኤዱ ሓፍተይ ክሓትት እየ ማለት እዩ። እዚ ሶሻል ዲስታንሲንግ ወይ ከዓ እቲ ናይ ማሕበራዊ ወይ ከዓ ምርሕሓቕ ንብሎ ዘለና ናይ ሰባት ከምቲ ኣቐዲምና ክንብሎ ዝፀናሕና ረብሓታቱ ንሪኦ ኣለና። እሱ እንተዘይህሉ ጥፍኣት ናይ ደቂ ሰብ ማዕረ ክንደይ ኣሰንባዲ ኣሸቁራሪ ክኸውን ከም ዝኽእል ፍሉጥ እዩ። ብዘይ ንሱ እውን ኣይተኻእለን። ግን ከዓ ብሰንኪ ከምዚ ዝስንብዱ ዘለዉ ሰባት ከ ኣለዉ፣ ዝተጎድኡ ሰባት ከ ኣለዉ። ምናልባት ከም ብዓይኒ ሕክምና ሳይኮሎጂካሊ ክኸውን ይኽእል፣ ፊዚካሊ ክኸውን ይኽእል። ዝገበርኩሞ ገምጋም ኣብዚታት ኣሎ ዶ? ጥራይ ነቲ ኣወንታዊ ውፅኢታቱ ጥራይ ዲኹም ትግምግሙ ዘለኹም ዋላ እቲ ኣሉታዊ ውፅኢታቱ ኸ ትግምግምዎ ኣለኹም? ምናልባት እንድሕር ደኣ ትግምግምዎ ኣለኹም ኮንኩም እንታይ ዓይነት ኣሉታዊ ውፅኢት ክትከታተሉ ክትስንዱ ክኢልኩም ኣለኹም? ነዚ ኣሉታዊ ውፅኢታት ከ ንምሕዋዩ ወይ ከዓ ንሰባት ብዘይጎድእ መልክዑ ጌርካ ንምቕፃሉ እንታይ መደባት ትሕንፅፁ ኣለኹም? ምናልባት ኣብኡ ክስታይ ክነብል ምእንቲ እስኪ ምናልባት ብርህቲ እንተደይኮነ ደሓን ክደግመልኪ እየ ኤደን ሓፍተይ። ምናልባት እታ ናይ መጀመርታ ሕቶኻ ተረዲእያ ይኹን ጎተና ሓወይ፣ እዚ ሶሻል ዲስታንሲንግ ዘስዕቦ ዘሎ ኣብቲ ማሕበራዊ ኣብቲ ውልቃውን እንደገና ኣብቲ ማሕበራውን መነባብሮ ዝብል ኮይና ተሰሚዓና ከምኣ እንተኮይና እስከ ሓብረኒ። እወ፣ እቲ ኣሉታዊ ፅልዋታት ናቱ ሲ መጀመርታ ከምቲ ነቲ ኣወንታዊ ጥራይ ዲኹም ተስተውዕሉሉ ዘለኹም? ሳላ ሶሻል ዲስታንሲንግ እዚ ዓወት እዚ ተረኺቡ፣ ሰባት ከምቲ ዘሰንብድ ቁፅሪ ክሓሙ ኣይከኣሉን ገለ ኣብ ዝብል ዲኹም ተተኩሩ ዘለኹም? ዋለስ ኣሉታዊ ፅልዋታቱ ኸ ብትኽክል ክረኣየኩም ይኽእል ኣሎ እዩ? እንድሕር ረኣየኩም ኣሎ ኮይኑ ነቲ ኣሉታዊ ፅልዋታት ንምቕናስ ከ እንታይ ዝግበሩ ወይ ዝተሓስቡ መደባት ኣለዉ? ያ። ሕጂ እቲ እዚ ኮሮና ቫይረስ ዘስዕቦ ዘሎ እዚ ካብቲ ፓብሊክ ሄልዝ እንድዩ ናይ ምሻለካ ናይ ሕብረተሰብ ማለት እዩ። ብውልቀነት ወይ ከዓ ብተወሰነ ኮሚኒቲ ጥራይ ዘይኮነስ ኣብ ኮሚኒቲ በቃ ሰብ ብማሕበራዊ ናብራ ክነብር ከሎ ዝመሓላለፍ ሕማም ኮይኑ ስለተረኽበ እታ ሓንቲ እታ ዝዓበየት ነቲ ሕማም እዚ ክትቅንሰሉ ትኽእል ተባሂላ ዘላ እሞ በዓል ቻይና ሰሪሖምሉ ዝሰርሓሎም ካብቲ ንሪኦ ዘለና ከዓ ንክቕንስ ሓንቲ ከም ኣማራፂ ኮይና ተረኺባ ዘላ ንሳ እያ ማለት እዩ። ሕጂ እቲ ካልእ ትርእይዎ ኣለኹም ዲኹም እቲ ዘስዕቦ ዝብል ምናልባት ይረአ እዩ፣ ግን ኣየናይ እዩ ነቲ ህዝቢ ሕጂ ዝረብሖ ዝሕሾ ማለት ሲ እቲ ኣብዛ እዋን እዚኣ ክትግበር ትኽእል እታ ቀንዲ መፍትሒት ኮይና ዘላ ሕጂ ኣብ ዓለምና በቃ እቲ ሶሻል ዲስታንሲንግ ኮይኑ ኣሎ ማለት እዩ። ብድሕሪኡ ግን እዚ ሶሻል ዲስታንሲንግ ዝፈጥሮ ዘሎ ኸ ፀቕጥታት ኣብ ውልቀ ሰባት ይኹን ኣብ ሕብረተሰብ ይኹን እንታይ ኣሎ እሞ ከመይ ጌርና ኢና ኸ እቲ ሶሻል ኣይዞሌሽን ዲፋይን ንገብሮ ዝብል ከዓ መስርሕ ከዓ ብቐፃሊ ከዓኒ ይካየደሉ ኣሎ ማለት እዩ። ሕጂ ፕራዮሪቲስ ኣሎ ማለት እዩ። እቲ ቀዳማይ በቃ ክትከላኸሎ ዘለካ ቀዳማይ ፍታሕ ክኸውን ዘለዎ ምስ ገበርካ ብድሕሪኡ ንዕኡ ከዓኒ እንታይ የስዕብ ኣሎ ዝገበርናዮ ስኒ ጠቃሚታቱን ጎዳኢታቱን ዝብል ከዓኒ ገምጋም ትገብር ማለት እዩ። ገምጋም ጌርካ ሽዑ ነቲ ዝፈጠርካዮ መካኒዝም ከመይ ጌርካ ከተማዕብሎን ከመይ ጌርካ ከተመሓይሾን ከመይ ጌርካ ከዓኒ በቃ ክትትንትኖን ከዓ ትፍትን ማለት እዩ። ሕጂ ከምቲ ትብሎ ዘለካ ምናልባት ናይ እቲ ሕብረተሰብ ሰባት ምስ ሰባት እዮም ዝነብሩ ማለት ደቂ ሰብ በቃ ሓቢርካ ንክንነብር ከምኡ እዩ እቲ ተፈጥሮ፣ ከምኡ እዩ ከዓ እቲ ኣምላኽ ፈጢርዎ ማለት እዩ። ግን ካብዚ ንምሃሮ ዘለና ካብዚ ኩነታት ዝመፀ ግን ነዛ ሕጂ እዋናዊት ኮይና ዘላ ነዚ ኣጋጢሙና ዘሎ ዘይተፀበናዮ እታ ሓንቲ ፍታሕ ወይ ከዓ ሓንቲ ንግዚኡ ከነጓድሎ ወይ ከዓ ስሎው ክንገብሮ እንድሕር ኮይና፣ ፍላትን ደ ካርቭ ዝብል እቶም ሓኻይም ዝጥቀምሉ ኣሎ ማለት እዩ። ኣትሊስት ሲ ኣብ ትሕቲ ቁፅፅር እኳ ተዘይውዓልና ስኒ በቃ እቲ ናህሪ በቃ ክጎድል ከም ዘለዎ ወይ ከዓ ክቕንስ ከም ዘለዎ እዚኣ እያ እታ ሓንቲ ዘላ ማለት እዩ። ሕጂ ኣብዚ ናይ ሕክምና ኩነታት ኮይና ንሪኦም ዘለና እቶም ዓበይቲ ዝኾኑ ሰባት ኣይዞሌትድ ኮይኖም እቶም ነቶም ዓበይቲ ዝኣልይዎም ዝነበራ ሰባት ንክኸዱ ከማን ብዙሕ ፀገማት ይፍጠር ኣሎ። ብዙሕ ዋላቶም ድሓር ኢና ንብል ኣብ ገዛና ተዓፅዮም ካልኦት ብዙሕ ሶሻል ዝኾነ ሳዕቤናት የምፅእ ኣሎ። ኣብ በዓል ኣሜሪካ ኮፍ ኢልካ ሓንቲ መኣዲ ክትበልዕ ዘይትኽእል ዝነበርካ ሕጂ ሙሉእ መዓልቲ ኣነ ክልተ ደቂ ኣለዋኒ ኣብዛ ገዛ ተዓፅየን እቲ ትምህርተን ክገብራ ንሓንሳእ ንሓንሳእ ይበኣሳ ክልቲአን። ኣነ እዚኣ ኮምፒተር ዝጥቀም ኣነ ሕጂ ብዙሕ ነገራት ኣሎ። ብሓንሳእ ኮይንካ ተዓፂኻ ኣብ ሓደ ቦታ ክትከውን ከለኻ ደቂ ሰባት ኣብ ሓደ ተዓፅዮም ኮፍ ክብሉ ኣይኮናን ተፈጢርና ማለት እዩ። እቲ ሳዕቤናት ዝመፅእ ዘሎ ሕጂ ከመይ ጌርና ክንፈትሖ ንኽእል? እንታይ ክንገብር ንኽእል ኣለና? ሕጂ ተፈለዩ ጥራይ ዘይኮነሲ ብኸመይ ኢና ክንፍለ ዘለና ማለት እዩ። ግሮሰሪ ንኸይድ ኢና፣ ክንገብሮ ዘለና ንገብር ኢና። ካልእ ከዓ መገድታት ከዓ ከመይ ጌርና ክንራኸብ ከም ዘለና ከዓ መገድታት ከዓ ይግበር ኣሎ ማለት እዩ። ሕጂ እታ ሶሻል ኣይዞሌሽን ብፍላይ እቲ ግሩፕ ኮይንካ ብሓንሳእ ብፍላይ ከምዚ ናህና ሕብረተሰብ ብሓንሳብ እኩብ ሓቢርካ ዘተ ምግባር፣ መርዓ ድዩ፣ ጥምቀት ድዩ፣ ጓይላ ድዩ፣ ቤተክርስትያን ምኻድ ድዩ፣ ዕላል ድዩ፣ ምብፅፃሕ ድዩ፣ እዚ ንናህና ሕብረተሰብ ብጣዕሚ ኣሸጋሪ እዩ። ማለት ከምኡ እዩ ባህልና ማለት እዩ። ሕጂ ኣብዚ ዝተፈለዩ ክትብል ከለካ ብጣዕሚ ከቢድ ዝኾነ ናይ ስነ ኣእምሮ ቅልውላው ክፈጥር ከም ዝኾነ ፍሉጥ እዩ ማለት እዩ። ዋላ እዚኦም ምዕቡላት ዝኾኑ ኣሜሪካ በቃ ምሻለካ ኢንዲፐንደንት ዝኾኑ ብዙሕ ግዜ ከማንሲ ክንደይ ፀገማት ይፈጥረሎም ከም ዘሎ ንርኢ ኣለና። ሕጂ ዘተባብዕዎ ዘለዉ ከመይ ጌርካ ንምሳሌ ብቸርች ደረጃ ማለት ንሓሙሽተ ሰባት ደዊልካ ተዛረብ ኢኻ። በቃ ብፍላይ ከዓ እቶም ሰባት ዘይብሎም ሰባት ከመይ ውዒልካ፣ ደሓን ዶ ውዒልካ፣ ደሓን ዲኻ፣ ከመይ ትገብር ኣለኻ፣ ዝሕግዘካ ነገር ኣሎ ድዩ ገለ ምባል ከምኡ ዓይነት የተኣታትውዎ ኣሎ ማለት እዩ። ኣለልይዎም እቶም ብዙሕ ሰብ ዘይብሎም፣ ሳፖርት ሲስተም ዘይብሎም፣ እቶም ሓገዝ ዘይብሎም፣ እቶም ደገፍ ዘድልዮም ተፈሊናዮም ክንርሕቆም ዘይኮንና ስኒ ከይድና with distance ማለት እዩ። ሶሻል ዲስታንሲንግ ማለት it's not social isolation። በቃ ኣይትርኣዮ ኣይትቕረቦ ኣይኮነን። ነቶም ክፍለዩ ዘለዉ ኳረንቲን ክኾኑ ዘለዉ ነቶም ኤክስፖዝ ዝኾኑ ክኸዱ ይብሎምን ማለት እዩ። እቲ ካልእ ሰብ ግን በቃ እቲ እኩብነት ወይ ከዓ ብሓንሳእ ኮይንካ እቲ ዝግበር ዝነበረ ኣቋሪፅካ ግን ከመይ ጌርካ ክትሕግዝ ከም ዘለካ፣ ንመን እዩ ክሕገዝ ዘለዎ፣ ብዝተፈላለየ መንገድታት ይተባባዕ ኣሎ። ብቤተክርስትያን ይኹን ብመሳጊድ ይኹን ብናይ ማሕበራዊ ማለት ሰባት በየን ዝራኸብሉ በቲ ዝራኸብሉ ማለት እዩ። ከመይ ጌርካ ነቶም ክሕገዙ ዘለዎም፣ ነቶም ንበይኖም ዝስምዖም፣ ኣይዞሌሽን ዝስምዖም፣ ሓገዝ ዘድልዮም ኣለሊኻ እንታይ ክትገብር ኣለካ? ካልእ ተተረፈ ቴሌፎን ደዊልካ ደሓን ዶ ሓዲርካ፣ ከመይ ውዒልካ፣ ከመይ ኢኻ ኢልካ ምሕታት ንገዛእ ርእሱ። ኣሳይመንት ይወሃብ ንሰባት፣ ሓሙሽተ ሰባት ሎማዓንቲ ደዊልካ ሕተት ኢኻ። ሓገዝ ዘድልዮም እንተኮይኑ ከዓ ደሓን ድሕር ንስኻ ክትገብሮ ደይክኢልካ ከዓ ካልእ ክገብር ዝኽእል ተሃልዩ ከዓ ከመይ ገይሮም ክኸዶም ማለት እቲ ክግበር ዝከኣል ከመይ ጌርካ ከም ትግበር ይመሃዘሉ ኣሎ ማለት እዩ። ብዝተረፈ እቲ ዝዓበየ ሕጂ ኣፍልጦ እዩ ዘድልየና ዘሎ ማለት እዩ። እቲ ሰብ ብፍርሒ ተዋሒጡ ኣሎ። ካብቲ ናይ ኮሮና ቫይረስ ከዓ እዚ ናይ ፍርሒ ቫይረስ ከዓ ብጣዕሚ ኮንቴጅስ ኮይኑ ኣሎ ማለት እዩ። እታ ቀዳመይቲ ከም ደቂ ሰባት እትስማዓና ስምዒት ከዓ ፍርሒ እያ ማለት እዩ። ሕጂ ንሓንሳእ እቲ ፋክትስ ዘይምፍላጥ ወይ ከዓ እቲ ሓቅነት ዘይምፍላጥ እቲ ፍርሒ በቃ ከምዚ ክንለምስ ይገብረና ወይ ከዓ ንኸይንሓስብ ካልእ ኣልተርናቲቭ እንታይ ኣሎ፣ ካልእ መገዲ እንታይ ኣሎ፣ ነዚ ብኸመይ ክገብሮ ዝብል ካልእ መገድታት ክንፈጥር ክንክእል ኣለና ማለት እዩ። ስጋዕ እዚ እዋናዊ ግዜ ንሰግሮ ንክንደይ ግዜ እዩ? ንክልተ ሰሙን ድዩ? ሰለስተ ሰሙን ድዩ? ወርሒ ድዩ? ክልተ ወርሒ ኣይንፈልጦን ኢና። ካብቲ ዝኸይድ ዘሎ ገምጋማት ኢና ክንግምግም ማለት እዩ። ብከምኡ መገዲ ግን ናብ ረብሓና ክንልውጦም ዝኽእሉ ኩነታት ኣለዉ ማለት እዩ። ከምዚ ሕጂ ንገብሮ ዘለና ማለት እዩ። ሜድያ ተጠቒምካ ምስ ሰባት ምርኻብ ድዩ ምዝታይ ድዩ፣ እቲ ስራሕ ክቋረፅ ዘይኮነሲ እቲ ንቡር ናብራ ንክትገብሮ ቁሩብ ሕጂ ኣሸጋሪ እንዲኾን ዘሎ ግን ከመይ ጌርና ኢና ክንቅፅሎ ንኽእል ወይ ከዓ ከመይ ጌርና ኢና ነቶም ካልኦት ከነተባብዕ ንኽእል? ምክንያቱ ብፍላይ ህዝብና፣ ናህና ህዝብና ኣይዞሌትድ ኮይኑ ክነብር ዘይፈቱ እዩ። ብዙሕ ፀቕጢ ከዓ ዝገብር እዩ። ካብዚ ዝሓለፈ ዓመታት ስግረ ዶባት እንዳኸዱ ብሊብያ ዝሓለፉ ብዝተፈላለየ መገዲ ዝመፁ መንእሰያትና እንታይ ዓይነት ናይ ስነ ኣእምሮ ከም ዝፈጠረሎም ከዓ ንፈልጥ ኢና። ምክንያቱ ካብቲ ሕብረተሰብ ወፂኻ ሳፖርት ክትስእን ከለካ ኣብ ዘይትፈልጦ ዓዲ ከይድካ ኣብ ዘይትፈልጦ ኩነታት ከይድካ እንታይ ዓይነት ናይ ኣእምሮ ቅልውላዋት ከም ዝፈጠረ ንሕና ቀዳሞት ተመኮርቲ ስለ ዝኾና እዚ እውን ንዕኡ መሊሱ ከነሃህሮ ይኽእል እዩ ኢለ ከማን ይሓስብ እየ። ስለዚ ከም ሕብረተሰብ ፍታሓት ክንፈጥር ኣለና ማለት እዩ። እቲ ኩነታት ከምኡ ኮይኑ ከሎሲ እዚ ኩነታት ከመይ ጌርና ከዓ ከምኡ ተጠቂምና ናብ ረብሓና ብምንታይ ዓይነት መልክዑ ንልውጦ፣ እንታይ ክንገብር ኣለና እና ፍታሕ ክንፈጥር ናይ ኩላህና ግደ ይኸውን። መሊሰያ ዶ ኸውን ጎተና ሓወይ ዝሕቶኻ? ኦኬ፣ ያ መሊስክለይ። ነዚ ሕቶ እዚ ክሓትት ከለኹ ፅቡቕ እንዲኺ መሊስክለይ ዘለኺ፣ ብጣዕሚ ደስ ዝብል መልሲ እዩ። ግን ብዙሕ ነገራት እየ ኣብ ግምት እትየ። ልንቀነ ሓንቲ ፕሮግራም ይሰምዕ ነይረ ሲ፣ እዚ ሶሻል ዲስታንሲንግ ምስ መፀ ሰባት ካብ ስርሖም ኣብ ገዛ ኮይኖም ክሰርሑ ጀሚሮም። ብፍላይ ኣብዚ ናይ ኖርዝ ኣሜሪካ ሰብኣይን ሰበይትን ተናፋፊቖም ዝፀንሑ፣ ቆልዓን ኣቦ ስድራን ኣይራኸቡን። ሕጂ ግን ዳርጋ ብሓንሳእ ውዕሉ ብሓንሳእ ሓድሩ ኮይኖም እቲ ናፍቖት ተወዲኡ። ካብ ናፍቖት ምውዳእ ሕጂ ናብ ፅልኢ ኣትዩ። ኢንፋክት ከምዚ ዘይፋለጥ ዓይነት ጠባይ ኮይኖም ተራኺቦም ሲ ኣብ ምምናው በፂሖም ፀገም እንዳፈጠረ ከይዱ ዝብል መፅዩ። ሕጂ ካብኡ ሓሊፉ እንታይ ኮይኑ፣ ኢንፋክት ኣብ ምትህርራም ገፆም እውን ዝኸዱ ብዙሓት ተፈጢሮምስ፣ ገለ ከምዚ ጌርኩም ሪፖርት ግበሩ ዝብል፣ ምናልባት ሓራስ ክገብሩ ዝኽእሉ ሰብኡት ክህልዉ ይኽእሉ፣ ቆልዑ ምናልባት ኣብ ገዛ ኮፍ ስለ ዝብሉ ዘለዉ፣ ሙሉእ መዓልቲ እቲ ናይ ምብላዕ ተኣሽሞኦም ሸውሃቶም ክፉት ኮይኑ፣ ዋላ ኣብቲ ናታቶም ጥዕና ጥራይ ዘይኮነ፣ ዋላ ኣብቲ ቁጠባ ናይ ቤተሰብ እውን ደቃውስ ነገር ተፈጢሩ ዝብል ክስታያት ኣሎ። ሕጂ እዚ በዛ ሓደ ሸነኽ እዩ። ነዚ ምናልባት እንታይ ክንገብር ኣለና? ነዚ ንምክልኻል ሲ፣ ኣብ ነንሕድሕድና ዘይትፋለጥ ፀኒሕካ፣ መዓስ ኢና ንራኸብ ፀኒሕና፣ ክንራኸብ ክትብል ፀኒሕካ፣ ሎሚ ግን ብሓንሳእ፣ ብፍላይ እዞም ኣብ ሳብሲዳይዝድ ሃውሲንግ ዝነብሩ፣ ፅብብ ዝበለ ገዛውቲ፣ ዋላ ክረሓሓቕ እውን ዘይክእሉ፣ ጀስት ናይ ስጉምታት ጥራይ ፍልልይ ዘለዎ ገዛውቲ፣ ጨሪሽካ ኣብ ሕማቕ ዝበፅሕ እውን ኩነታት ክርከብ ይኽእል እዩ ዝብል ብብዙሕ ዝዝረብ ኣሎ በቲ ሓደ። ካልእ ንኣብነት ኣብዚ ጎረቤትና ናህና፣ ባዕለይ ተኣሽሙ ነብላ ማለት እዩ። ብዙሓት ጎረባብቲ ኣብዚ ከባቢ ዘለና ንሕግዛ ዝነበርና ጓል 87፣ 88 ዓመት ትኸውን። ሎሚ ግን ክንከዳ ኣይንደልን፣ እሳ እውን ክንከዳ እውን ኣይትደልን እያ፣ ኣይትደልየናን ብሓፂሩ። ግን እቲ ናፍቖት ግን ኣሎ። እቲ ኣይዞሌሽን ከም ዘለዋ ግን ይረአ። ሕጂ ምስ ከምዚታት ክረአ ከሎ፣ ዋላ ኣብ ዳያሊሲስ ዘለዉ ሰባት እውን ኣለዉ። ቅድሚ ሕጂ ብነርስታት ዓቢ ክንክን ክግበረሎም ጸኒሑ፣ ሎሚ ግን ከምቲ ናይ ቅድም ክንክን ዘይኮነ ሲ፣ ዋላ እቲ ጫምኦም ከማን ክህብኦም እንተ ደኣ ደልየን፣ ቅድም ዝኣስራሎም ዝነበራ ላቸዎም ገለ፣ ሎሚ ግን ነቲ ሳእኖም ከማን ብእግረም ገይረን እየን ድፍእ ደብልዎ፣ ባዕላቶም ክገብሩ ይገድፎም። ሕጂ እዚ ኣብ ብዙሓት ተስፋ ምቑራጽ ኣምጺኡ ኣሎ። ብስድራ ቤታት ክንርኢ ከለና፣ ዘይምስምማዕ፣ ብሕሙማት፣ ብኣረጋውያን፣ ኣብ ናይ ዳያሊሲስን ገለን ዘለዉ ተስፋ ምቑራጽ ገለ ገለ ኣምጺኡ ኣሎ። ምናልባት ንሕና እኳ ብኡ መልክዕ ደሓን ኢና ንብል፣ ኣብዚ ፓልቶክ ንራኸብ ስድራ፣ እቲ ሶሻል ዲስታንሲንግ ምናልባት ኣብ ስራሕና ንኸይድ ንኸውን እምበር ኣብዚ ምስ ኣሕዋትና ንውዕል ኣለና። ብኡ መልክዕ ይፍታሕ ኣሎ። ከምዚ ናህና ዕድል ዘይብሎም ግን ብዙሓት ኣብ ገዛ ዝተዓጽዉ ኣለዉ። ሶ ከም ኣማራጺ ኣብዚ ሰዓት እዚ ስጋዕ እቲ ናይ ሶሻል ዲስታንሲንግ ወይ ከዓ እቲ ናይ ሰባት ምርሕሓቕ ዝብል መደባት ግዜኡ ኣኺሉ ስጋዕ ዝጠፍእ እንታይ ግዜያውያን ነገራት ክግበሩ ይኽእሉ ኮይኑ ይስምዓኪ? ነዚ ንምትካእ ማለት እየ። Thank you. ያ፣ እቲ ዝበልካዮ ህሉው ኩነታት እንድዩ ማለት እዩ። ሕጂ እቲ ሰብ ብፍላይ ኣብዚ ምዕራብ ዓለም በዓል ኣሜሪካ፣ ኣብ ተወሰነ ሰዓት ትራኸብ፣ እቲ ሓደ ክኣቱ፣ እቲ ሓደ ክወፅእ እዩ ነይሩ ማለት እዩ። ሕጂ ብሓንሳእ ኮፍ ኢልካ ክትውዕል ከለኻ፣ ብሓንሳእ ክትፀንሕ ከለኻ ከምቲ ዝበልካዮ፣ ትማኖ ማለት እዩ። ምምናው ዝበሃል ነገራት ኣሎ ማለት እዩ። ግን ከምኡ ይኮነን እቲ ባህርያዊ ዝነበረ። ኣብዚ መፂና እምበር ኣብ ዓድና ብሓንሳእ እዩ ዝበልዕ ሰብ፣ ምሳሕ፣ ድራር፣ ቁርሲ፣ ክስታይ፣ ብዙሕ ማሕበራዊ ክስታይ ኣለና ማለት እዩ። ሕጂ ግን እዚ ኩነታት ናይቲ ሃገር ኣብዚ ዘሎ ሰብ ፍራስትሬትድ ኮይኑ ኣሎ። ሓደ ካብቲ ከምኡ ዝኸውን ዘሎ ስኒ እቲ ክመፅእ ዘለዎ ኣይንፈልጦን ኢና ዘለና። ስጋዕ መዓስ እዩ ከምዚ ክኸውን ዘለዎ፣ ንኸመይ እዩ ክቐፅል ዘሎ? ድሓር ሕሰቦ ኢኻ፣ ክኸፍል እዩ ሰብ፣ ናይ ገዛ ኣሎ፣ ናይ ኩሉ ኣሎ ማለት እዩ። ፍርሒ ኣለዎ ሰብ፣ ራዕዲ ኣለዎ ማለት እዩ። ሕጂ ስኒ እቲ ምርኻብ ጥራይ ዘይኮነሲ ብዙሕ በቃ ደይተፈልጠ እንታይ ክኸውን፣ ከመይ ክኸውን፣ ከመይ ኢና ክንከውን ዝብል እሱታት ንገዛእ ርእሱ ንሰባት ኣጨኒቑ ኣሎ ማለት እዩ። ሕጂ እንታይ ኢና ክንገብር ዘለና? በቃ እዚ እቲ ኩነታት እዩ ዝመስል ዘሎ። በቃ እንታይ ክገብር ዘለኒ ምዚ ዘለኹ ኩነታት፣ ምዚ ዘሎ ኢና ንርእስና ተመሊስና ማለት እዩ። ከም ውልቀ ሰባት ሓደ ማለት እዩ ርእሱ ክምርመር ኣለዎ ማለት እዩ። እቲ ዝኸፍአ ነገር ክኸውን ከጋጥመኒ ዝኽእል ንዓይ እንታይ እዩ ኢልካ ክትሓስብ ትኽእል ኢኻ። ግን ብዛዕባ ፅባሕ ዝኸውን ንሕና ንፈልጦ ነገር ስለ ዘይብልና፣ ብዛዕባ ሎማዓንቲ ኣነ እንታይ ክገብር ኣለኒ ኢልካ እቲ ፍርሒ ከመይ ጌርካ በቲ ዘሎ ኩነታት ተረዲእኻ ነቲ ዘለካ ዓቕምታት ርኢኻ እንታይ ኢኻ ክትገብር ዘለካ ማለት እዩ። ሕጂ ኣነ መፅሓፍ ቅዱስ ስለ ዘንብብ በቃ ነቲ ፍርሒ ዝብል፣ በቃ ኣምላኽ ብዛዕባ ፍርሒ እንታይ ይብል ዝብል የንብብ ማለት እዩ። ረዲኻኒ? ምክንያቱ ፍርሒ ይስምዓና እዩ። ንዝኾነ ይኹን ሰብ ፍርሒ ይስምዖ እዩ። ፍርሒ ዘይስምዖ ሰብ የለን ማለት እዩ። ነቲ ፍርሕና ግን ከመይ ጌርና ኢና ንቆፃፀሮ? እንታይ ስለ ዝኾንኩ እየ ዝፈርሕ ዘለኹ? ንዓይ እንታይ እዩ ዘፍርሓኒ ዘሎ ኢለ ከዓ ክሓትት ክኽእል ኣለኒ ማለት እዩ። ምስ ርእሰይ ሓቂ ክኸውን ኣለኒ ማለት እዩ። ድሓር ምስቲ ዘሎ ሓቅታት ከዓ ማለት እዩ፣ ምስቲ ዘሎ ሓቅታት ንሕና ሕጂ ኣብዚ እዋን እዚ ከም ህዝቢ ዓለም ማለት እዩ፣ እዚ ዘይተፀበናዮ ኢና ኣጋጢሙና ዘሎ። ፅባሕ እንታይ ከም ዝኸውን ከዓ ዘይንፈልጥ ሰብ ኢና ማለት እዩ። ስለዚ ብዛዕባ ሎማዓንቲ ንሕሰብ እሞ ብዛዕባ ፅባሕ ከዓኒ ከከምቲ ኩሉ ሰብ ዝኣምኖ ማለት እዩ እግዚኣብሄር ኣሎ። በቃ ስለዚ ብዛዕባ ፅባሕ ኣይክጭነቕን ኢልና ንሕና እታ ሎማዓንቲ ኣብ ኢድና ዘላ ክንገብራ ንኽእል፣ እታ ኩነታትና እታ ክንቆፃፀራ ንኽእል በቲ ዘለና ሓቅታት ኢና ክንከይድ ንኽእል ማለት እዩ። በቃ ንፁር ዝኾነ ኢንፎርሜሽን ሓበሬታ ተዘይሃሊካ በቃ ትገብሮን ትሓስቦን ትእምቶን ኣይትፈልጥን ኢኻ ማለት እዩ። ብዛዕባ እዚ ኩነታት እዚ፣ ብዛዕባ እዚ ናይ ኮሮና ቫይረስ ዘለና ሕጂ እቲ ዘሎ ምዕባለታት ናበይ ይኸይድ ኣሎ፣ እቲ ዝኸውን ዘሎ ንርኢ ኣለና። እንታይ ክኸውን ግን ኣይንፈልጥን ኢና ማለት ዋላ ካብቶም ዝብልዎ ዘለዉ ካብቶም ፈላጣት ዝበሃሉ ሓኻይም ማለት እዩ፣ ዋላ ካብቶም መራሕቲ ሃገራት ማለት እዩ። ብውልቀ ሰብ ንሕና ግን ንርእስና ፈቲሽና እዚ ኩነታት ዋላ ንርእስና እውን እንደፈትሸና ስለ ዝኾነ ኣበይ እየ ዘለኹ ኣነ፣ ኣብ እንታይ ኩነታት ኣለኹ ኣነ፣ ከምዚ ነገር እንድሕር ኮይኑ እንታይ እዩ እቲ ናተይ መወዳእታ፣ ከይኑ ኢኸ ማለት እዩ ብድሕሪኡ ኢኸ ዝብል ንርእስና ርኢና ሽዑ እንታይ ይኸውን ማለት እዩ። ብዛዕባ ገዛእ ርእስና ምስ መርመርና እቲ ሓቅታት ናህና ምስ ፈለጥና እቲ ፍርሕና እንዳጎደለ ክኸይድ እዩ ማለት እዩ። እምነትና ከዓ ክብርትዕ እዩ ማለት እዩ። ብዝተኻእለና መጠን ከዓኒ ካብቲ ዝበሃል ዘሎ ንሓንሳእ ንሓንሳእ ፊርሲ እንታይ ኢሎሞ ማለት እዩ፣ እንታይ ዝመስል ማለት እዩ፣ false evidence appearing real ዝብሎ ዘራርባ ኣሎ ማለት እዩ። ብዙሕ ዝናዛሕ ወረታት ንኣእምሮና የጨንቆ እዩ። እቲ ሓቂ ምፍላጥ ግን በቲ ሓቂ ተመሪሕና እቲ ክንገብሮ ዘለና ክንገብር ኣብዚ ኣነ ይምዕድ ማለት እዩ። ነቲ ካልእ ነዚ ሕብረተሰብ ማለት እዩ። እቲ ናይ ምባኣስ፣ እቲ ናይ ምግርጫው፣ እቲ ናይ ምሳለካ ዘምፅኦ ዘሎ ፍርሒ እዩ። በቃ ምክንያቱ ኣብ በዓል ኣሜሪካ ሲ ኮንትሮል እዮም ዝገብርዎ ነይሮም። ተደልዮም ክሰርሑ፣ ተደልዮም ክኸዱ፣ ተደልዮም ክገድፍዎ፣ ተደልዮም ዝገዝኡ፣ ምሳለካ ዋላ everything just fast ክገብርዎ ዝኽእሉ ብዓቕምታቶም ዝገብርዎ ነይሩ። ሕጂ ግን ካብ ቁፅሮም ወፃኢ ኮይኑ ኣሎ ማለት እዩ። ኣብዚ ካብ ቁፅርና ወፃኢ ኮይኑ ዘሎ ከዓኒ ንዕኡ ዝቆፃፀር ሓይሊ ከም ዘሎ ከዓ ንሕና ኣምላኽ ንብሎ ማለት እዩ። እቲ ካልእ ሰብ ከመይ እዩ ዝርድኦ? ኣብ ከምኡታት ክንመፅእ ኣለና ማለት እዩ። ንርእስና ክንፍትሽ እዚ ግዜ እዚ ዕድል ረኺብና ኣለና። ምናልባት እዚ ምዕፃው ከም ወፅዓ ገይሩ ክረአ ይኸውን እዩ ማለት እዩ። እቲ ሶሻል ኣይዞሌሽን ብረብሓ መገዲ ከዓኒ በቃ ቅድሚ ሕጂ ክንገብሮም ዘይንኽእል፣ ቅድሚ ሕጂ ክንሰርሖም ዘይንኽእል ነበርና፣ ቅድሚ ሕጂ ክንገብሮም ንደሊ ግዜ ሓፂርና ዘይገበርናዮም ኣብ ከምኡታት ክንሓስብ ክንክእል ከለና እቲ ፍርሒ ካባና እንዳወፀ ይኸይድ ማለት እዩ። ሽዑ ኣክንዲ ምትህልላኽ፣ ኣክንዲ ኣብ ካልእ ትኣቱ ሎማዓንቲ በቃ እንታይ ክገብር ኣለኒ ኢልካ እቲ ፍርሕኻ ትቕንሶ ማለት እዩ። ፍርሕኻ እንድሕር ቀኒሱ ሽዑ ኣብ ባእሲ ኣይትኸይድን ኢኻ ማለት እዩ። እቶም ዝበኣሱ ዝገራጨዉ ፅባሕ እንታይ ከም ዝኸውን ስለ ዘይፈልጡ ክቆፃፀርዎ ስለ ዘይከኣሉ ፍርሒ ስለ ዘለዎም ሽዑ እቲ ፍርሖም ኣብቲ ካልእ ሰብ ይዋፅእዎ ኣለዉ ማለት እዩ። ስለዚ እንታይ ኢኻ ዝብል ደሊ ኣነስኒ እዚ ኩነታት ከምኡ እንድዩ ዘሎ። ሕጂ ንሕና ወላ ሓንቲ ክንልውጦ ኣይንኽእል ኢና። ብመንግስታዊ ደረጃ ኣብ ገዛኹም ፅንሑ ተባሂልና ኣለና። ነዚ ኩነታት እዚ ክዕግሶ ዝኽእል እቲ ሓደ መሳርሒ እዚ ኢና ተባሂልና ዘለና። እወ ስክፍታታት ኣለና እንታይ ከም ዝኾነ ማለት እዩ። እቲ ሌጂቲሜት ዝኾነ ስክፍታ እንዳሃለወ ከሎ ግን ብኡ ለሚስና ኣብ ዘይተደለዩ ነገራት ክንኣቱ ዘይኮነሲ ንርእስና ብውልቂ ማለት እዩ። ዋላ ሰብ ሓዳር እንተኮይኖም ኣነ ክገብሮ ዘለኒ እየ ክገብር ዝኽእል፣ ንኻልእ ኣይኮንኩን ዝቕይር ማለት እዩ። ስለዚ ኣነ እንታይ ክገብር ክኽእል ብዛዕባ እዚ ነገራት እዚ ኣብ ገዛይ፣ ኣብ ናብራይ፣ ኣብ ደቀይ፣ ኣብ ሓዳረይ ኢልና ተበግሶ ክንወስድ ኣለና ብውልቂ ማለት እዩ። ሽዑ ንሕና እቲ ክንገብሮ ዘለና ምስ ገበርና እቲ ካልእ ኣካል ከዓኒ በቃ እቲ ናቱ ክስታይ ክፈርሕ እዩ ማለት እዩ። ንዕኡ እውን ነተባብዖ ኣለና፣ ኣርኣያ ንኾኖ ኣለና ማለት እዩ። እዚኣ ምናልባት ኣብዚኣ ከብላ ማለት እዩ። ነታ ሰበይቲ ዝበልካያ 87 ግን ትፈርሕ ኣላ ንሳ፣ ምክንያቱ ኣብ ገዛ ተዓፅያ ዘላ፣ ኣነ ዝኸዶ ቦታ የብለይን፣ ስለዚ ሕማም ኣይምፅእን የብለይን ማለት እዩ። እቶም ሰባት ዝመፁ ግን ከምፅኡለይ ይኽእሉ እዮም ኢላ ፍርሒ ኣለዋ ማለት እዩ። ሕጂ ከምኡ እንዳሃለወ ከሎ በቃ ብቴሌፎን ደዊልካ ከመይ ሓደርኪ፣ ደሓን ዲኺ፣ ኣነ ከይመፅእ ተሰኪፈ እየ ንዓኺ፣ እንድሕር ደሊኽኒ ግን በቃ ንገርኒ ኢኺ፣ ወይ ከዓ ሓገዝ ክሕግዘኪ ተደልየ ከዓኒ ንገርኒ ኢኺ፣ በቃ ክሕግዘኪ ፈቃደኛ እየ፣ ግን በዚ ኩነታት እየ ዘይመፃኹ ኢልካ ነቲ ሰብ ምሻለካ ስኒ እቲ ኩነታቱ ኢንፎርምድ ምግባር ማለት እዩ። እቲ ዘለዋ ናታ ፍርሒ ኢንፎርምድ ጌርካ ንስኻ ከዓ ብከምዚ ስለ ዝኾንኩ እየ ከምዚ ዘይገበርኩ ኢልካ ምንጋር ማለት እዩ። ሕጂ እንታይ እዩ ዘሎ እቲ ዝዓበየ ፀገም፣ ንሕና ደይንፈትዎ ዋላ ኩሉ ሰብ ዘይፈትዎ ግን ብፍላይ ከዓ ከም ህዝቢ ኤርትራ ደይንፈትዎ ብፍላይ ኣብዚ ዝሓለፈ ዓመታት ኣቮይዳንስ ኤንድ እዚ ኣቮይድ ጌርካ በቃ ከይሓበርካ ወይ ከዓ ከይነገርካ ኣፍልጦ ከይሃብካ ምኻድ እሱ መልሹ ነቲ ፍርሒ እንታይ ይገብሮ ማለት እዩ፣ የተባብዖ የባርዖ እዩ ማለት እዩ። ግን ኣክኖውለጅ ክትገብሮ ነቲ ሰብ ፍርሒ ኣነ እውን ከምዚ ስለ ዝኾነ ኢልካ ነቲ ኩነታት ኣፍሊጥካ ብኣፍልጦ ድሓር እቲ ክትገብሮ ትኽእል ከምዚ ክገብር ክእል እየ፣ ንስኻ ከ እንታይ ኢኻ ትደሊ ንገረኒ ክትብል ከለኻ እቲ ሰብ እውን ንገዛእ ርእሱ እንታይ ይኸውን ማለት እዩ፣ በቃ እምበኣር ተረዲኡለይ ኣሎ፣ በቃ ደሓነይ እምበኣር እንድሕር ኣድልዩኒ ከዓኒ ሓቢርኒ ስለ ዘሎ ኢሉ ከዓ ኣብ ካልእ ግዜ ኣብ ተወሰነ ግዜ ኣብቲ ትብዓት ተሰማዓሉ ግዜ ሓገዝን ወይ ከዓ እቲ ክግበረሉ ዝደሊ ነገራትን ከዓ ክሓትት ይኽእል እዩ ማለት እዩ። ስለዚ እዚ ከቢድ እዩ። ከምዚ ኢልና ክስታይ ክንገብሮ ንኽእል ኢና። በቲ ናተይ ተመክሮ በቲ ዝሪኦ ነቶም ሕሙማተይ ከዓ ምኽሪ ዝህቦም፣ ሕጂ ኣብዚ ኩነታት ካብ በዚኣ ፈሪሕካ ዘለካ ክትልውጣ ትኽእል ነገራት እንታይ ኣላትካ፣ እንታይ ኢኻ ክትልውጥ ትኽእል ይብሎም ማለት እዩ። ሽዑ ዋላ ሓንቲ እንድሕር ኢሎም እንታይ ክትገብር ትኽእል እንድሕር ኢሎም ከዓ እዚ እንድሕር ኢሎም በቃ በል እንታይ ክትገብራ ትኽእል ንሳ እሞ ግበራ እብሎም። ብድሕሪኡ ከመይ ከም ዝስማዓካ ከዓ ንገረኒ እብሎም ማለት እዩ። ስለዚ እቲ ክንገብሮ ንኽእል ኣብ ኢድና ዘሎ እንድሕር ጌርና እቲ ፍርሒ ይቕንስ እዩ ማለት እዩ። እዚኣ ክብል ደሊ። Thank you። ብጣዕሚ ፅቡቅ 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 መልሲ እዩ። ኣነ ምናልባት ከማን መልሲ ክንረኽበሉ ንኽእል ከማን ኣይኮነን፣ ግን በብከባቢና ከምዚ ፀገማት ከም ዘሎ ክነለሊ፣ ምናልባት ኣብ ስድራና እውን ከምኡ ክመፅእ ከም ዝኽእል ፈሊጥና ክንዳሎ፣ ሳይኮሎጂካል ፕሪፓሬሽን ምድላው፣ ሳይኮሎጂካዊ ምድላው፣ ስነ ኣእምራዊ ምድላው ክንገብር ክሕግዘና እምበር መልሲ ክንረኽበሉ እውን ኣይኮነን። ኩላና ግን ከምዚ ክህሉ ከም ዝኽእል ፈሊጥና ነብስና ብከምኡ ክነዳሉ፣ ነቲ ከምኡ ዓይነት ብድሆታት ከዓ ገጢምና ክንስዕሮ ክንዳሎ ምእንቲ እዩ። ጥራይ ሕቶ ኣይኮነን መፂኡ፣ ንኩላና ሕቶ ባዕልና ኩላና ንምልሶ ሕቶ እዩ። ንሓንቲ ፕሮፌሽናል ጥራይ ዝምልከት ሕቶ እውን ኣይኮነን። ኤደን ሓፍተይ፣ ምናልባት ካልእ ትኽሰሱ ኣለኹም ለንቀነ እዞም ናይ ሜዲካል ፕሮፌሽናልስ ክሲ ይቐርብ ኣሎ፣ ብዝተፈላለየ ፍርሒ ዝፈጠሮ ክሲ እዩ። ከም ተኣሽሙ ናብቲ ያንግ ጀነሬሽን ጥራይ ተስተብህሉ ኣለኹም። ብፍላይ ኣብ በዓል ዓዲ ጥልያንሲ እቲ ካብ 70 ዓመት ንላዕሊ ዝኾነ ድሕሪ ሓሚሙ ብዙሕ ይግደስሉ የለውን። ደሓን እዩ ማለት እቲ መንእሰይ ገለ ከይከውን ተባሂሉ ዝጉሰ ዘሎ ይመስል እሞ ኣብ ብዙሕ ሃገራት ዘለዉ ተኣሽሙ ኣነ ክመውት ተኮይነ ብካልእ ሞት እምበር ብኮሮና ክመውት የብለይን፣ ተፈንፊነ ድየ ክመውት፣ ንዓይ ሕክምና ረሲዕኒ ድየ ክመውት ዝብል የብል ኣሎ። ከምኡ ዓይነት ኣረኣእያ ይመፅእ ኣሎ፣ ብፍላይ ኣብዞም ድሸምገልና ካብዚ ካባይ ንላዕሊ ዘለና ገለገለ። ሕጂ ነዚ ጉዳይ እዚ ብኸመይ ትርእይዎ ኣለኹም? ተስፋ ዝቆርፅ ሕብረተሰብ ከም ዘሎ ይርዳእኩም ዘሎ? ምናልባት ዋላ ዓበይቲ መራሕቲ ዋላ ትራምፕ እውን እንታይ እቲ ዝመውት እቲ ዓቢ ክመውት እዩ፣ እቲ ንእሽተይ ግን ክሰርሕ ኣለዎ፣ ናብ ስራሕ ንመለስ ዝብል ተኣሽሙ ይመፅኡ። ኣብ ዓዲ ጥልያን ካብ ብውሕዱ እቶም ዓበይቲ ዳርጋ ሸለል እዩ ተባሂሎም ይረኣዩ ኣለዉ ተባሂሉ እዩ ዝፍለጥ። ስለዚ እዚ ናታትኩም ብሞያ ትሰርሕሉ ዘለኹም ሲ ህይወት ሰብ ናይ ንእሽተይ ይኹን ናይ ዓቢ ብማዕረ ዘገድሰሉ እዋን ዝጠፍእ ዘሎ ይመስል እሞ ነዚ ኸ ከመይ ትከታተልዎ ኣለኹም ከም ሰብ ሞያ መጠን? እዚኣ ጎደና ሓው እዘን ጎተና ሓወይ ዝሓተትካኒ ሕቶ ንዓይ ከባድ ጌርካ ሓቲትካኒ ኣለኻ። ፈታኒት ሕቶ እያ። እንታይ ክብል ዝደሊ መሲልካ? ሕጂ እቲ ናይ በዓል ጥልያን ዘለዉ መትሓዚኡ በቃ ንርእሶም ኦቨርዌልምድ እዮም ኮይኖም ዘለዉ ነይሮም ማለት እዩ። ሕጂ እቲ ኩነታት በቃ ዘይተፀበይዎ ኩነታት ፈጢሩሎም ማለት እዩ። ኣብቲ ናይ ሜዲካል ኤቲክስ ድሕር ከይድካ ንኩሉ ምሕጋዝ ንኩሉ ፅቡቅ ምግባር እዩ ዘሎ ኩሉ ግዜ ማለት እዩ። ማለት እቲ ሓደ ክብደል ስኢልካ ክትሪኦ፣ እቲ ሓደ ክውፃእ ስኢልካ ብዕድመ ኢልካ ዘይኮነ ስኒ እሱ ብናይ ሜዲካል ኤቲክስ ኣይኮነን። ሕጂ እንታይ ኮይኑ ዘሎ እቲ ኩነታት ካብ ቁፅፅሮም ንላዕሊ ኮይንዎም በቃ እቶም ሓኻይም ከማንሲ በቃ ዝገብርዎ ጠፊእዎም እዩ። በቃ ዋላ ምሻለካ ስኒ እቲ ብዝሕን ፃዕቕን ናይቶም ሕሙማት መን እዩ ደሓን ዘሎ መን እዩ ኣብ ደሓን ኩነታት ዋላ እቲ ፍልልይ ክነግረካ ዋላ ያንግ ኮይኖም ምሻለካ ስኒ እቲ ኩነታቶም ኣብ ደሓን ኩነታት እንተዘየለዎ ኣብ 70ታት ኮይኖም ሎሚ ጥዕንኦም ፅቡቅ ዘለዉ ሰባት ብዙሓት ኣለዉ ማለት እዩ። ሕጂ ተረዲኻኒ በዓል ኣሜሪካ ስ ኣብ 70ታት ኮይኖም ሕዱር ሕማም ዘይብሎም ፅቡቅ ዝኾነ ደሓን ዘለዎ ኣለዎ ማለት እዩ። ኣነ ብቐረባ ግዜ ዝፈልጦ ሓደ ማለት እዩ ደሓን ኩነታት ዘለዎ በቃ ሃንደበት ከምኡ ሓሚሙ ማለት እዩ። ኣብዚ ኣሜሪካ እየ በቃ ዘይተሓስበ ክሓምም ኢልካ ዘይተሓስቦ ማለት እዩ። እቲ ሪካቨር ስለ ዝገበረ ንኣምላኽ ነመስግኖ። ግን እንታይ ክብለካ ደልየ ስኒ ብሓፈሽኡ ስኒ እዚ ናይ በዓል ጥልያን ዘጋጠሞም ኩነታት በቃ ንክትሓስቦ ከማን ብጣዕሚ ከቢድ እዩ ማለት እዩ። ነቶም ሓኻይም ንገዛእ ርእሶም ሲ በቃ መን እዩ በቃ ንክሕግዝዎም ሕሰቦሞኒ 700 800 ሬሳ ክወፅእ ከሎ ካብ ሓንቲ ሆስፒታል ኣብ በዓል ኣሜሪካ ስኒ ኢንፌክሽን ዝበሃል ብኢንፌክሽን ምክንያት ሰብ ከይመውት ተባሂሉ ዓብዪ ኩሉ ግዜ ምክልኻል ዝገብሩ በቃ ኣብዚ ወርሒ እዚ ብምክንያት ኢንፌክሽን ሓደ ሰብ ኣይሞተናን ኢሎም በቃ ናታቶም ዓወቶም ዝፅምብልሉ ክሳይ ነይሮም። ሕጂ እዚ ግን በቃ ካብ ቁፅፅር ንላዕሊ እቲ ሕማም ዋላ ንገዛእ ርእሱ ስኒ ዋላ ኣይኮነን ዶ ነቶም ዓበይቲ ዋላ ነቶም ንኣሽቱ ከማን ከመይ እዩ ክኸውን በቃ ኣሸጋሪ ኮይኑ ማለት እዩ። ሕጂ እቲ ኮንዲሽንስ ይረአ ማለት እዩ። እንታይ እዮም ዝርእይዎ? ምናልባት ኣነ ዝንዝን ክብል ኣይክእልን፣ ግን ሓደ ሰብ ተርሚናል ኮንዲሽን እንድሕር ኮይኑ ምናልባት ከምኡ ተጠቂዑ ማለት እዩ። እቶም ሕዱር ሕማም ዘለዎም ኣብቲ እቲ ሕክምና ምስ ኣተው ናይ ሰርቫይቭ ናይ ምግባር ተኽእሎኦም ስጋዕ ክንደይ እዩ ዝብል ኣረኣእያ ሪኦም ምናልባት ነቲ ሰርቫይቭ ክገብር ዝኽእል ድዮም ክሳይ ዝገብሩ ዘለዉ ማለት እዩ። ሕጂ ኣብ ከምኡታት እቲ ክሊኒካል ዲሲዥን ሜኪንግ ማለት እዩ። ክሊኒካል ዲሲዥን ማለት ከኒ ነቲ ኩነታት ርኢኻ ነቲ ሕሙም ማለት እዩ። ብዕድመ ኮይኑ ዘይኮነስ እቲ ሰብ እቲ ኣብ ከመይ ኩነታት እዩ ዘሎ፣ እዚ ኣብዚ እንድሕር ጌርናዮ እዚ ሰርቫይቭ ክገብር ይኽእል እዩ ኣይገብርን ይኽእልን ኢልካ ወይ ከዓ እቲ ካልእ ከዓ ደሓን ክኸውን ኢልካ ምምማይ ዘይኮነ እቲ ክትገብሮ ትኽእል ኣብቲ እዋናዊ ሰባት ኣይኮነን ዘድሕኖ ኣምላኽ እዩ እቲ ፋይናላይዝ ዝገብሮ ማለት እዩ። ግን ከም ሕክምና ሞያ ከዓኒ ነቲ ኩነታት ትሪኦ ማለት እዩ፣ ነቲ ላቦራቶሪ ትሪኦ ኣለካ ማለት እዩ፣ ነቲ ሪዛልት ትሪኦ ኣለካ ማለት እዩ። ሕጂ ሰባት ዘይርእይዎ እንታይ ኣሎ ማለት እዩ? እቲ በቃ ሞኒተሪንግ ንገብሮ ነገራት ኣሎ ማለት እዩ። ሕጂ እቲ ፌል ይገብር ሲስተም ማለት እዩ። ተረዲኻኒ? ፌል ክገብር ከሎ እቲ ሲስተም ንሓንሳእ ንሓንሳእ ከይሓሰብካዮ ከይተፀበኻዮ ኪኒ ሻት ይገብር ማለት እዩ። ዘይተደለየ ነገራት ይስዕብ ማለት እዩ። ሕጂ ኣብ ከምኡ ኮይኑ ሪካቨር ንክገብር ዘለካ ተስፋ በቲ ናይቲ ሕክምና እንድሕር በቃ ብጣዕሚ ትሑት ኮይኑ ነቲ ከተድሕኖ ትኽእል ከተድሕኖ ኢኻ ትጓየ ዘለኻ ማለት እዩ። ሕጂ ምናልባት መብዛሕትኡ ግዜ ከምቲ ንብሎ ዘለና እቶም ካብ 70 ዓመት ንላዕሊ ዝደፍኡ እቲ ሕዱር ሕማማት ስለ ዝፀንሕ ዘሎ፣ እቲ ሕዱር ሕማማት ንገዛእ ርእሱ ከዓ ፀቕጢ ምስ ተገበረሉ ከዓ ንሱ ከዓ ንገዛእ ርእሱ ኣብ ትሕቲ ቁፅፅር ክነውዕሎ ማለት እዩ። ከም በዓል ደም ብዝሒ ይኹን ከም ካልእ ነገራት ሽኮር ይኹን ብጣዕሚ ኣሸጋሪ እዩ ዝኸውን ማለት እዩ። እንድሕር ሓደ ሰብ ከተንፍስ ዘይክእሉ ስኒ the blood pressure is going to go high and then it makes complicated ይኸውን ኣሎ ማለት እዩ። እቲ ኬስ ኮምፕሊኬትድ ይኸውን ኣሎ ማለት እዩ። ሕጂ ምስቲ ዝርእይዎ ዘለዉ ምስቲ ኩሉ ዝገብርዎ ዘለዉ ስኒ እንታይ እዮም ክገብሩ እቲ ውሳኔ ናታቶም ማለት እዩ። በቃ ኩሎም ካብ ዝሞተስ ነዚ ተድሓናዮ ዶ ይሓይሽ ዝብል ኣብ ውሳኔ ክበፅሑ ይድረኹ ኣለዉ ኢለ ኣነ እቲ ናተይ ገምጋም ዝገብር። ምክንያቱ ንሓንሳእ ንሓንሳእ ትገብሮ ምስ ጨነቐካ ነቲ ክትገብሮ ትኽእል ትገብር ማለት እዩ። እዚ ምናልባት ክድሕን ይኽእል ክኸውን እዩ ምስ ዘለዎ ኩነታት ትብል ማለት እዩ። ግን ነቲኦም ኔግሌክት ገይሮም ድሓን እዮም ሞቱ ኢሎም ስኢሎም ስለ ዝገደፍዎም ኣይኮነን። እቶም ሓኻይም ንገዛእ ርእሶም ኦቨርዌልምድ ኮይኖም እዮም ማለት እዩ። በቃ ብዘይ ዕረፍቲ ክሰርሑ ሕሰብዎ ሞኒ ብዘይ ዕረፍቲ ክትሰርሕ ከለካ ኣብቲ ኩነታት ኮይንካ እሞ ኣይኮነን ዶ ሬሳ ብሬሳ ክወፅእ ክትርእሲ። ኣነ ኣብ ሆስፒታል ከም ነርስ ኮይነ ክሰርሕ ከለኹ ኩሉ ግዜ ዝፅልዮ ፀሎት ኣብዛ ኣነ ዘለኹዋ ሽፍቲ ሓደ ሰብ ክሞተኒ ይደልን እየ። ውፅዕ ሰብ እንድሕር ሃልዩ ኮይኑ እንድሕር ኣረኪበና ኣንቲ ነርስ በቃ ኣምላኽ በቃ እዚ ሰብ እዚ ኣብዛ ምሳይ ከሎ ከይመውት ገለ እንዳበልኩ ይፅልየ ማለት እዩ። ስጋዕ ክንደይ ዘሰክፈካ እቲ ንስኻ ቴክ ኬር ትገብሮ ሰብ ሞይቱ ሬሳ ኮይኑ ናብ ክሳይ ክትሰዶ ማለት እዩ። ሕጂ ነዚኦም ሓኻይም ብሌም ክግበሩ ከለዉ እቲ ኩነታቶም ማንም ሰብ ኣይርዳእሎም እዩ። ኣብቲ ኩነታት ኣቲና ክንርኢ እንድሕር ኮይና ንሳቶም ይሞቱ ኣለዉ። ካብቲ ኣብ ጥልያን ክንደይ ሓኻይም ናይ ሕክምና ሰብ ሞያታት ሞይቶም ኣለዉ ክሕግዙ ኢሎም። ሕጂ እቲ ዝገብርዎ ዘለዉ ፃዕርታት እቲ ዝገብርዎ ዘለዉ ተወፋይነት ህይወቶም ከማን ይህብዎ ኣለዉ። ንሱ ንኽንሪኦ ዝሓሸ ኮይኑ ይስምዓኒ ንዓይ። Thank you ኤደን ሓፍተይ። ያ ተረዲእኒ። ሃራይ ኣብ ቁጠባዊ ክሕቶ ክንኣቱ። ወል ሎሚ ምስዚ ናይ ምምፃእ ናይ ኮሮና ሕማም ብዙሓት ቢዝነሳት ተዳኺሞም ኣለዉ፣ ይዕፀው ኣለዉ፣ ሰራሕተኛታት ኣብ ገዛ ውዕሉ ኣለዉ። ገለገሊኡ ምእንቲ እቲ ሕማም ከይተሓላለፍ ተባሂሉ እቲ ንግድን ገለን ብፍላይ እዚ ናይ ፍላይት ዶ ክትብሊ ሆቴላት ዶ ክትብሊ ገለ ዶ ክትብሊ ባዕሉ ምስቲ ምምፃእ ሕማም ዳርጋ ሞይቱ እንዳቀነሰ ከይዱ። ንዕኦም ከምኦም ዝኣመሳሰሉን ነቲ ናይ ስሞል ስኬል ቢዝነስስ ንምዕባይ ሕጂ በብሃገሩ መዓት ማለት ትፅቢት ዘይተገብረሉ ናይ ኢመርጀንሲ ሲቹዌሽን ባጀታት ይምደብ ኣሎ። ኣብ ኣሜሪካ እንተርኢና ክሳብ 2.2 ትሪልዮን ስጋ ሕጂ ኣፕሩቭ ገይሮም ኣለዉ። ናብ ዳርጋ ናብቲ ህዝቢ ክዝርጋሕ ጀሚሩ ዘሎ ይመስል። ኣብ ካናዳ እውን ከምኡ ብቢልዮናት ዝቁፀር ዶላራት ካብቲ ንቡር ኣሰራርሓ ወፂኦም ነዚ ኩነታት ንምምካት ወፃኢ ገይሮም ኣለዉ ማለት እዩ። እዚ ብከምዚ ክንሪኦ ከለና በቲ ሓደ ሸነኽ ከዓ እተን ብዙሕ ብቁጠባ ዘይማዕበላ ሃገራት ከዓ ከም በዓል ኤርትራ ንኣብነት ካብ ኣብ ወፃኢ ዝነብር ህዝበን ሓገዛት ይሓታ ኣለዋ፣ ይልምን ኣለዋ። ማዕረ ማዕረ እዚ ዓንቶይ ከም ሰሚዕክዮ ትኾኒ እቲ ናይ ኤቲቪ ዝነበረ ኒውስ ካብ ዓሊባባ እዚ ናይ ቻይና ሓደ ሃፍታም ነተን ናይ ምብራቕ ኣፍሪቃ ሃገራት ዝተለገሰ ነዚ ሕማም እዚ ኣብ ምክልኻል ክሕግዝ ዝኽእል እቲ ናይ PPE ፐርሰናል ፕሮቴክቲቭ ኢኩፕመንት ዝበሃል ንኽኣቱ ኣየፍቀደትን ኤርትራ፣ ኣይተቐበለቶን። ስለዚ ብሓፈሻ ነዚ ኣብ ግምት ኣእቲኺ ብሓፈሻ እቲ ኣብ ኤርትራ ዝኸይድ ዘሎ ክሳዕ ሕጂ ብኸመይ ክትግምግምዮ ትኽእሊ? ዳርጋ ሸውዓተ ሸሞንተ ኣዋጃት ወፂኦም ኣለዉ። መብዛሕትኦም ካብ ሚኒስትሪ ጥዕና እዮም። ኣይ ቲንክ ዝሓለፈ ሰሙን ገለገለ ካልኦት ንሕና በዚ ፓልቶክ ካልኦት እውን በብወገኖም ዝፀሓፍዎ ደብዳቤ ግዲ ኮይኑ ካብ ሚኒስትሪ ጥዕና ሎሚ ሓንቲ ሓይሊ ዕማም ትብል ኣቑሞም ኣለዉ። ብሓይሊ ዕማም ክርእይዎ ፍትኑ ኣለዉ። ሰሙን እዚ ዝሓለፈ ሰሙን ዘይነበረት እያ። ስለዚ ሓደ ስጉምቲ ንቅድሚት ድኾን ክንብሎ ንኽእል ይብል። ግን እቲ ሶሻል ዲስታንሲንግ ዝበሃል እውን ብመሰረቱ ብዙሕ ተኣሽሙ ኣይተገብረን። ንዓቶም ክሕግዝ ዝኽእል ብደገ ዝልገስ ዘሎ ኣይቅበልዎን ኣለዉ። እሱራት ኣይፈትሑን ኣለዉ። ኣይ ቲንክ ዘደይተጋጌ እቲ ናይ ሳዋ ናይ ገለ ኣቢሎሞም ድዮም ወፂኦሞም ኣልጊሶሞም ድዮም ኣየልግስዎምን ኣይፈለጥኩን። እቲ ግፋ ስጋዕ እዚ ዝሓለፈ እዋናት ይቕፅል ነይሩ። ስለዚ እዚታት ኩሉ ኣብ ግምት ኣእቲኻ ምስቲ ናይ ማይ ዘይምህላው፣ ገለገለ ዘይምህላው፣ ሓደ ናይ ቁጠባ ጸገም እውን ክንብሎ ንኽእል ኢና። ካልኣይ ከኣ ናይ ድልየት ጸገም እውን፣ ክትገብር ናይ ዘይምድላይ ጸገም እውን ክኸውን ይኽእል እዩ። ብሓፈሻ እቲ እዘን ምዕቡላት ሃገራት ርእሰን ዝኽእላ ዘለዋ ሃገራት ንህዝበን ዝገብርኦ ዘለዋ ሓገዛትን እተን ኣብ ምምዕባል ወይ ከኣ ዘይማዕበላ ሃገራት በታ ንእሽተይ ዓቕመን ክገብርኦ ዝፍትና ዘለዋን ክተወዳድሪ ከለኺ፣ I don't know፣ ብኸመይ ክትግምግምዮ ትኽእሊ ኣለኺ? እንታይ ዓይነት ገምጋም ትህብሉ ኣለኺ? Thank you። ያ፣ ጽቡቕ ሕቶ እዩ። እዚ ሕማም እዚ መቸም ኣብ ደቂ ሰባት ካብ ትሑታት ብውልቂ ይኹን ስጋዕ ብመንግስታዊ ደረጃ ብዙሕ ለውጢ ኣምፂኡ ኣሎ። ብዙሕ ለውጢ ከዓ ክኸውን እዩ ከዓ ንመፃኢ ከዓ ከምዚ ንሪኦ ዘለና ማለት እዩ። ከምቲ ዝበልካዮ በዓል ኣሜሪካ፣ ኣነ ኣብዛ ዝነብረላ ዘለኹ State of Texas ዳርጋ ሓደ almost ፍርቂ ሚልዮን ዝኾኑ ሰባት unemployment ሓቲቶም ከም ዘለዉ እዩ ዝሕበር ዘሎ ማለት እዩ። ስለዚ ከመይ ገይረን እየን ክዋፅኦ፣ እንታይ እየን ክገብራ ዘለዋ፣ ከመይ ገይረን እየን ነቶም ሰራሕተኛታት ኮፍ ኢሎም ዘለዉ፣ ነቶም small business ዝበሃሉ ከምቲ ዝበልካዮም እሞ ክሰርሑ ዘይክእሉ፣ ሕጂ መፃኢ እውን እቲ ሆቴል and tourism industry slow ክኸውን እዩ። ምክንያቱ እዚ ብቐልጢፉ ዝዕረ ዝስተኻኸል ኣይኮነን እዚ ነገራት ማለት እዩ። ስጋዕ እቲ ናይ social distancing ንብሎ ዘለና ሰባት ገና ኣይከኣምኑን እዮም ማለት እዩ። እቲ መገሻ እቲ ኩሉ ነምታት ክስታይ ከብል እዩ። ሕጂ እቲ ንሪኦ ዘለና እተን ካልኦት ዓለማት ነቲ ዝኸውን ዘለዎ እንዳረኣያን ንህዝበን ከመይ ገይረን እየን ዘፀናንዓ ዘለዋ፣ ከመይ ገይሮም እዮም address ዝገብሩ ዘለዉ ንሪኦ ኣለና ማለት እዩ። ካብ ኣብ መንግስቲ ደረጃ ማለት ፌደራል ደረጃ ብናይ ኣሜሪካ ስጋዕ እቲ ብ state and local cities ዘለዉ ማለት እዩ ንሪኦም ኣለና። እቲ ሓደ ነቲ ህዝብኻ በቃ ቀፃሊ ዝኾነ ሓበሬታ እቲ ዝኸውን ዘሎ ኣፍልጦ ኣፍሊጥካ ከምዚ እዩ ዝኸውን ዘሎ፣ ንሕና ከዓ ተረዲእናኩም ኣለና፣ ከምዚ ንገብር ኣለና፣ ከምዚ መደብ ጌርና ምባል፣ እዚ ነቲ ህዝቢ ዓቢ ጸጋ እዩ ማለት እዩ። ሰባት ክሕበሩ ከለዉ ከም ሰባት መጠን avoiding ወይ ከዓ ambiguity ወይ ከዓ ንጹርነት ዘይብሉ ወይ ከዓ ከምዚ በቃ ስቕ ኢልካ ስቕ ምባል ብጣዕሚ ኣሰካፊ እዩ። ቀፃሊ ሓበሬታት ክህቡ ከለዉ እቶም ብፖለቲካ ደረጃ ይኹኑ ዘለዉ፣ ዋላ ብናይ ሃይማኖት ደረጃ ዘለዉ ይኹን፣ ዋላ ኣብ ታሕቲ ደረጃ ዘለዉ፣ ነቲ ሰብ እንታይ ይገብሮ ኣሎ ማለት እዩ? በቃ ኣይረሳዕናኩምን፣ ንሓስብ ኣለና፣ መደብ ንገብር ኣለና፣ ከመይ ጌርና ከም ንሕግዘኩም፣ ዋላ ኣመልክቱ ኢኹም፣ እንድሕር ከተመልክቱ ከለኹም ጸጊሙኩም ከማን ከምዚ ግበሩ ኢኹም፣ ንኸምዚ ሕተቱ ኢኹም እንዳበሉ ነቲ ከመይ ገይሮም እዮም ነቲ ናይ ሰብ ፍርሒን ነቲ ራዕድታትን ከጓድሉ ንርኢ ኣለና ማለት እዩ። ናብ ዓድና ተመሊስና ክንርኢ እንድሕር ኮይና፣ ንሕና ኣነ በቃ ዘጉህየኒ ነገር እንድሕር ሃሎ፣ ምስ ከመይ ዓይነት ኩነታት፣ እንታይ ዓይነት ኩነታት ከም ዘጋጥመና ብጣዕሚ ኣጸጋሚ እዩ ማለት እዩ። ንክሕገዝ ደይደሊ፣ ሓላፍነት ወሲዱ እውን ነቲ ህዝቢ ሕጂ ሓንሳእ ንሓንሳእ እንታይ ይኾነና፣ ሓድሽ ሓድሽ ይኾነና። እዚ ንነዊሕ ዓመታት ክሰርሓሉ ዝጸንሐ እዩ፣ ግን ኣብ ከምዚታት ደኾን ይሓይሽ ኢልና ተስፋ ንገብር ማለት እዩ። እዚስ ንዓለም ሙሉእ በቃ ዝበጽሐ ስለ ዝኾነስ፣ ምናልባት ኣብዚስ ይድንግጽ ደኸውን፣ ምናልባት ኣብዚስ ይርሕርሕ ደኸውን ኢልና ከም ሰባት ተስፋ ንገብር። ኩሉ ግዜ ከዓ ጽቡቅ እዩ ተስፋ ምግባር ማለት እዩ። ግን እቲ ኣብ ዓድና ዘሎ ነቲ ህዝቢ ዝግደሰሉ ኣይኮነን ማለት እዩ። እቲ ህዝቢ ኣይተዓደለን። እግዚኣብሔር ኣምላኽ በቃ ምሕረቱ ይግበረሉ እየ ዝብል ኣነ ብተኣምራት ማለት እዩ። ናይ ሃገርና ኩነታት ካብቲ ሕክምና ደረጃ መሻለካ እቲ ቤዚክ ዝኾነ ናይ ሕክምና ደረጃ ናይ መከላኸሊ ጀሚርካ ከምቲ ዝበልኩኻ ማለት እዩ። እቲ ካልእ ናይ ቁጠባ ክጸንሐ እሱ በቃ ህዝብና ንዝኾነ ይኹን ነገር ቁሉዕ እዩ ዘሎ ሕጂ ማለት እዩ። ቁሉዕ እዩ ዘሎ ማለት እዩ። ሕጂ እዚ ቀረባ ግዜ ዝበልካዮ እቲ ዝኣወጅዎ ኣዋጃት፣ እቲ ዘሎ ትራንስፖርቴሽን ምቁራጽ፣ ብምሉኡ ምዕጻው፣ ሕጂ ትማሊ መስለኒ ናይ እቲ ቤተክርስትያን ናይ ኦርቶዶክስ ሲኖዶስ ዘቕረቦ ከመይ ገይሩ ክሰርሕ ከም ዘለዎ፣ እቲ ናይ ሃይማኖት፣ እቲ ናይ እምነት ሰባት ክጥመቑ ተደልዮም ወይ ከዓ ቀብሪ ተደልዩ እንታይ እንታይ ክግበር ከም ዘለዎ ሓበሬታ ሂቡ ኣሎ። ከምኡ እውን እቲ ናይ ጀሚዓ ከምኡ ሂቡ ኣሎ ማለት እዩ። እተን ዘለዋ ናይ ካቶሊክ፣ ናይ ወንጌላዊት ሓበሬታታት ይህባ ኣለዋ፣ ዝከኣለን ይገብራ ኣለዋ ንሳተን ማለት እዩ። እቲ ሚኒስትሪ ጥዕና እቲ ክፍቀደሉ ስጋዕ ዝኸኣለ ከም ዝግብኦ ከማን ነቲ ሜድያ ተጠቒሙ ከማን ነቲ ህዝቢ ከንቅሕ ከማን ኣይከኣለን ኣሎ። እቲ ሚኒስትሪ ጥዕና በቃ ኣክሰስ ናይቲ ኢንፎርሜሽን ክህቦ ዝኽእል ዋላ ብኢንተርነት ድዩ ይኹን እቲ ሓበሬታታት እኮ ካብዚ ዋላ ብዙሕ ከነመሓላልፍ ምኽኣልና ነርና። ዋላ እቲ ዘሎ ኣብዚአን ዓበይቲ ዘለዋ ዩኒቨርሲቲታት እቲ ዝግበር ዘሎ መፅናዕቲ፣ እቲ ዝካየድ ዘሎ ኩሉ ኤቪደንስ ቤዝ ዝብሎ ዘሎ ብኢንተርነት ጌርካ ከተመሓላልፈሎም ኣይትኽእልሃን። ግን ዋላ ንሱ ከማን ስኒ በቃ ድሩት እዩ ዘሎ ኣብ ኤርትራ። መዓስ እዩ እቲ መንግስቲ ነዚ ኩነታት ርእዩ ነቲ ህዝቢ ተዛረቦ? ኣነ ኣይሰማዕኹን ኣለኹ። ምናልባት ሓሊፋን እንተኮይና ኣይፈልጥን እየ። ኣነ ግን እቲ ኣብ ስልጣን ዘሎ ከምኡ ዘረባ ገይሩ ከመሓላለፍ ዝሰማዕኹ ነገር የለን፣ ብጀካ እቲ ሚኒስትሪ ጥዕና ማለት እዩ። ሕጂ እቲ ታስክ ፎርስ ፈጢሮሞ ዘለዉ ትብሎ ዘለካ ፈጢሮም ኣለዉ። ንሕና ኣብዚ ከም ኣሜሪካውያን ናይ ሄልዝ ኬር ፕሮፌሽናል ዝከኣለና ንገብር ኣለና ማለት እዩ። ምክንያቱ እቲ ኣብ ምሕዳር ዘሎ ከም ዘይተሓባበር ፈሊጥና ኣለና፣ ግን ዝከኣለና ክንገብር ኣለና ኢልና ደፋእናሉ፣ ነቲ ሚኒስትሪ ኦፍ ሄልዝ ፅሒፍናሉ ኣለና ማለት እዩ። ቅድሚ ሕጂ ኦፕን ሌተር ፅሒፍና ነርና። እቲ ኩነታት እዚ ብቐሊል ክሪኦ ከም ዘይብሉ እቲ መንግስቲ፣ ነቲ ናይ ሕብረተሰብና ከዓ ብጣዕሚ ኣብ ቁልዕነት ከም ዘሎ፣ እዚ ነገር እዚ ከዓ እንድሕር ሓንሳእ ኤርትራ ኣትዩ ከዓኒ በቃ ካብ ቁፅፅር ወፃኢ ክኸውን ከም ዝኽእል ቅድሚ ሰሙን ዝኸውን ቁልዕ ደብዳቤ ፅሒፍና ነርና ማለት እዩ። እንደገና ከዓ ነቲ ሚኒስትሪ ኦፍ ሄልዝ ከዓኒ ፅሒፍና፣ ንሕና ክንሕግዝ ኢና፣ ክንሕግዝ ከዓ ንኽእል ኢና ንህዝብና ኣተሓባቢርና። ብፍላይ ከዓ ነቲ ሆስፒታል ዝኸውን መሳርሒታት ከምዚ ፕሮቴክቲቭ ኢኩፕመንትስ ክንሰድድ ገዚእና ኢልና ከዓ ሓቲትና ነቶም ኮንታክት ክንገብሮም ንኽእል ሰባት ማለት እዩ። መሊሶምልና፣ በቃ እምበኣር መፅናዕቲ ታስክ ፎርስ ፈጢርና ኣለና፣ በቃ መፅናዕቲ ጌርና ክንሕብረኩም ኢና ኢሎምና ማለት እዩ። ካብቶም ዝሓበሩና ኣብ ኣሜሪካ ዘለዉ ኣብዚ ኣሜሪካ ፈጢሮሞም ዘለዉ ታስክ ፎርስ ነዚ ከምዚ ከዓኒ ነቶም ዶክተር ማለት እዩ ዝገብር ዘሎ ከዓ ኮንታክት ሂቦምና፣ ኮንታክት ጌርናዮ ማለት እዩ። ሕጂ እንታይ ክብል ደልየ፣ እቲ መንግስቲ ብዛዕባ ህዝቢ ኤርትራ ኣይግደስን እዩ፣ ኣይግድሶን እዩ። ከምቲ ዝረኣና ኢና ማለት እዩ። ነቲ ክወሃቦ ዝደሊ፣ ነቲ ክጥቀመሉ ዝኽእል ንምንታይ እዩ ከልኪልዎ? ንምንታይ እዩ ተኸልኪልዎ? ሕጂ መግለፂ ይህብኒ ዋላ ሓንቲ ሓበሬታታት የብልናን፣ ኣይተቐበሎን ጥራይ ኢና ንብል ዘለና። ግን በቃ ከም ዘይግደሰሉ ዘርኢ ሓደ ሓበሬታ እዩ ንዓና ማለት እዩ። ፈቲና ፀሊእና ይሕብረና እዩ ዘሎ ማለት እዩ። ስለዚ እንታይ ኢና ክንገብር ንኽእል ወይ ከዓ ከመይ ኢና ክንገብር ንኽእል? ነቶም ኣብኡ ዘለዉ ሓኻይም ብኸመይ ኢና ንሕና ክንሕግዞም ንኽእል? ብኸመይ ኢና ከነተባብዖም ንኽእል? ብዝተፈላለየ ማዕኸናት ንዘራረበሉ ኣለና ንሕና ማለት እዩ። እቲ ገንዘብ ተዋፂኡ ከመይ ጌርኩም ኢኹም ትሕግዝዎም ዝብሉና ሰባት ኣለዉ ማለት እዩ። ንሕና ኦፍ ኮርስ ሓቲትና እቲ ሚኒስትሪ ኦፍ ጥዕና እንታይ ዘድልዮ፣ እንታይ ክሕገዝ ዝደሊ፣ እንታይ ኢና ክንገዝኣሉ ንደሊ፣ ንሳቶም ካበይ እዮም ዝደልዩ፣ እዚ ኩሉ ንገብር ኣለና ማለት እዩ። ንሕና እቲ ማቴሪያልስ ሳፕላይ ንክንገብር ብካሽ ዘይኮነ ነቲ ህዝቢ ዝጥቀመሉ ንመከላኸሊ ክንገብር ማለት እዩ። ሕጂ እቲ መንግስቲ ካብ ልብና ነውፃእ እዩ፣ ምክንያቱ ኣይግደሰሉን ንህዝቢ ኤርትራ። መንግስቲ ዘይኮነ ከዓ ማለት ናይ መንግስቲ ፎርም ዘይብሉ፣ በቃ ሓደ ኣብ ስልጣን ዘሎ ጉጅለ ኮይኑ ነቲ ህዝቢ ኤርትራ ኣይግደሰሉን እዩ ዘሎ። ምክንያቱ ካብቲ ንሪኦ ዘለና ዓለም ኣበይ በፂሓ ወይ ከዓ እንታይ ይገብሩ ኣለዉ በብሃገሮም፣ ዋላ ኣብ ኣፍሪቃ ኮንስኒ፣ ትማሊ ይሕብር ነይሩ ማለት እዩ ዶክተር ቴድሮስ፣ እዚ ናይ ወርልድ ሄልዝ ኦርጋናይዜሽን ዳይሬክተር ማለት እዩ። ክግበር ዘለዎ በቃ እቲ ዘሎ ቤሬርያት ነዚ ነገር እዚ፣ ሕማም እዚ ከሳዕርር ዝኽእል ከልግስ ከም ዘለዎ ብፍልይ ዝበለ ሰለስተ ሓበሬታት ሂቡ ነይሩ ማለት እዩ። ዋላ ንዓድና ዝምልከት እዩ ማለት እዩ። ኣብ ዓድና ዘሎ ግን ይምልከቶን እዩ ዘሎ። ሕጂ ኣብኡ ክንዛረብ እንድሕር ኮይና ብጣዕሚ ኣሸጋሪ ዝኾነ በቃ ንዝኾነ ይኹን ኩነታት ስኒ በቃ ክሳብ ክትገብሮ ዘይትኽእል ፀገም ኣጋጢሙና ኣሎ። እቲ ንብሎ ዘለና ናይ ቁጠባ ነገር፣ እቲ ህዝቢ ሳፈር እዩ ክገብር። ቅድሚ ሕጂ ሳፈር ገይሩ እዩ። ዋላ እቲ ገንዘቡ ዘለዎ ገንዘቡ ከማን ኣውፂኡ ንክጥቀም ከማን ተሸጊሩ ዘሎ ህዝቢ እዩ ማለት እዩ። ገንዘብ ዘለዎ ካብ ባንክ ኣውፂኡ ገንዘቡ ክጥቀም ዘይክእል ህዝቢ እዩ ህዝቢ ኤርትራ ማለት እዩ። ሓገዝ መፂኡ ክትሕግዝ ተደሊኻ ከዓ በቃ በዚ ከምዚ ተዘይኮይኑ፣ በቲ ንሕና ንደልዮ ተዘይኮይኑ ተባሂሉ ከዓኒ ነቲ ህዝቢ ክሕግዝ ፍቃደኛ ከም ዘይኮነ ብዝተፈላለየ መገዲ የርእየና ኣሎ ማለት እዩ። ኣብ ኤርትራ ዓቢ ፀገም ኣለና። ዓቢ ፀገም ናይ ዝኾነ ይኹን ማለት እዩ። እዚ ሕማም መፂኡ ዘምፅኦ ፀገማት እቲ ዝዓበየ ነገር ከዓ ህዝቢ ሕጂ ንምሳሌ ትራንስፖርቴሽን ዕፅውፅው ኣቢልካ በቃ እንታይ ክገብር ሰብ? ካብ ኢዱ ናብ ኣፉ ዝነብር ሰብ እዩ ህዝቢ ዘሎ ማለት እዩ። እቲ ቤዚክ ዝኾነ ሰብ ዝበልዖ መግቢ እንተዘይረኺቡሲ ብዛዕባ እቲ ሕማም መፂኡ ከጥቅዖን ደይከጥቅዖን ክሓስብ ከመይ ገይሩ ክኽእል? እንድሕር ክትበልዕ መግቢ ዘይረኺብካ፣ እታ ቤዚክ ዝኾነት እንድሕር ክትሰቲ ማይ ዘይረኺብካ፣ እዋ፣ ከይበልዐን ከይሰተየን ከይመወት እዩ ዝፈርሕ። እቲ ሕማም መፂኡ ከይሞቶ ወይ ከዓ ከይጥቅዖ ኣብኡ ክመፅእ ኣይክእልን እዩ። ስለዚ ዓብዪ ፀገም ኣለና ኣብ ሃገርና። እዚ ነገር እዚ ንሕና ኣብቶም ኣብ ደገ ዘለና ከመይ ጌርና ኢና እቲ ዝከኣለና ጌርና ነቲ ህዝቢ ሓበሬታ እንዳሃብና ዲና፣ ጎስጓስ እንዳገበርና ዲና፣ ብኸመይ ዓይነት መገዲ ክንሕግዝ ንኽእል፣ እንታይ ኢና ክንገብር ንኽእል፣ ቀፃልነት ብዘይ ተስፋ ምቑራፅ ክንደፍኣሉ ከም ዘለና ኣነ እዚኣ ከተሓባበር ፈቱ። እንተዘይኮይኑ ግን እቲ ኣብ ዓድና ዘሎ ዝግደሰሉ ኣይኮነን። እቲ ሕብረተሰብ ግን ከመይ ጌርና ነንቅሖ፣ ከመይ ጌርና ኢና በቃ ኮንታክት ንገብሮ፣ እንታይ ክገብር ይኽእል ባዕሉ እቲ ሕብረተሰብ፣ ነንሕድሕዱ ከመይ ገይሩ ይደጋገፍ፣ ነንሕድሕዱ እዚ ዝግበር ዘሎ ከመይ ገይሩ ተግባራዊ ገብሮ፣ ኣብኡታት ክንሰርሕ፣ ኣብኡታት ክንደፍእ፣ በብወገንና ኩላህና ከዓ ዝከኣለና ክንገብር ይሕብር ማለት እዩ። ምናልባት ነታ ዝሓተትካያ መሊሰያ ድየ ኣይመለስኳን ኣብ ክሳብ ከይድካ ካብ ላዕሊ ከዓ እንታይ እሞ ክትብል እሞ ኩሉ ነገር ሕቱም እዚ ከማን ነፊዐኪ። ኣነ ግን ዓንቶይ ቁሩብ ወስ ኣቢልክልና ነርኪ እሞ ናብኣ ንድሕሪት ክመልሰኪ ኤደን ሓፍተይ። ብ2017 ኣዴኺ ስለ ዝተጸልአን ኣስመራ ከም ዝነበርኪ ሓቢርክና። እሱ ከዓ ሓደ ዕድል ፈጢሩልኪ። ምናልባት ኣነ እንተዝኸይድ ኣብቲ ሆስፒታላት እቲ ርስሓቱ እቲ ገለ ክርዳእ ንኽእል እምበር ክንዩ ይርዳእንን እዩ። ንስኺ ግን ከም በዓልቲ ሞያ መጠን፣ እቲ ዓቕሚ ናይቲ ሆስፒታል፣ ዓቕሚ ናይቶም ሰብ ሞያ፣ ካብ ዶክተር ጀሚርካ ስጋዕ ነርስታት፣ ዓቕሚ እቲ ኣብኡ ዘሎ ኣቑሑት ብግቡእ ርኢኽዮ፣ ገምጊምክዮ ወፂኺ ኢኺ። ንሕና እውን ዋላ እቲ ሞያ እቲ ተዘይሃለወና ግን ንደይጠቅም ሕማማት፣ ህዝብና ገለ ናብ ካርቱም፣ ገለ ናብ ኣዲስ ኣበባ፣ ገለ ናብ ዩጋንዳ፣ ገለ ናብ ገለ እንዳኸደ ከም ዝሕከም ከዓ ብቐጻሊ ንከታተሎ ጉዳይ እዩ። ምስቲ ሽዑ ርኢኽዮ ዝመጻኺ ዓቕምና ሎሚ፣ ኮሮና ንዓለም ደሸገረ እዩ። በዓል ኣሜሪካ፣ በዓል ገለ ክምክትኦ ዘይከኣላ፣ በዓል ጥልያን ሬሳታት ክቐብራሉ ዝውዕላ ዘለዋ ኣሸጋሪ ሕማም ኮይኑ ኣሎ። ነዚ ሕማም እዚ በዲህካ ንሰባትካ ውሑስ ዝኾነ ቀጻሊ ህይወት ክረኽቡ ኣብ ምግባር፣ እቲ ዘሎ ኣብያተ ሕክምናታትናሲ ድልውነቱ ማዕረ ክንደይ ኮይኑ ይስምዓኪ? ኣብ ከመይ ዓይነት ውድቀት ርኢኽዮ ኣብ 2017 ክትከዲ ከለኺ? በቲ ሽዑ ዝረኣኽዮ ውድቀት እንድሕር ኣብ ግምት ኣእቲና ክንዛረብ ኮይና፣ እንታይ ይረኣየኪ ንዓኺ ብዛዕባ እዚ ሕማም እዝን ኣብ ኤርትራ ክግበር ዝኽእል ንምምካቱ ክግበር ዝኽእል ጻዕርታትንሲ እንታይ ይረኣየኪ? ምናልባት ከም በዓልቲ ሞያ መጠን ክትትንትንዮ ስለ ዝደለኹ እየ። ቀሊል ኣይኮነን፣ ከቢድ እዩ። ማለት ኣነ ኣብ ዝተፈላለየ ግዜ ኣነ ኤርትራ ክኸይድ ከለኹ፣ ኣብ ሓሳበይ ዘሎስ በቃ ከም ኤደን ምስ እንታይ ክገብር ይኽእል ዝብል፣ ዋላ ብንእሽቶ ይኹን ዋላ ብዝኾነ ይኹን፣ ኤርትራ ክኸይድ ከለኹ ኩሉ ግዜ በቃ ዝገብሮ ነገር ዶ ኾን ይህሉ ይኸውን፣ እንታይ ከበርክት ይኽእል፣ እንታይ ኮን ይህሉ ክኸውን እንዳበልኩ እየ ዝኸይድ ማለት እዩ። ኣስመራ ከይደ፣ ኤርትራ ከይደ፣ ስድራይ ርእየ ብድሕሪኡ እንታይ ኣሎ ኢለ ሓትት እየ ማለት እዩ። ሕጂ 2016 ከይደ ነይረ፣ 2016 ኣደይ ሓሚማ ነይራ ማለት እዩ። ሃንደበት ሕማም ማለት እዩ። ብድሕሪኡ ከዓ 2017 ከዓ እንደገና ተመሊሰ ከይደ ማለት እዩ። ስለዚ ኣብቲ እንዳ ኮርያ ከይድና ኣብኡ ክትሕከም ማለት እዩ። ኣብኡ ምስ ከድኩ፣ ኣደይ ብኢመርጀንሲ ኢና ወሲድና ናብኡ። ሃንደበት ረስኒ፣ ሃንደበት በቃ ሓሚማ። እቲ እንዳ ኮርያ፣ እቲ ቢልዲንግ ክትሪኦ ከለካ ብደገ ቢልዲንግ እዩ። በቃ ምስ ኣተኻ ክትሪኦ ከለካ ግን እቲ ሽቓቕ ማይ ዘይብሉ፣ በቃ እቲ ሽቓቕ ማይ፣ እቲ መሬት ማይ መሊኡ፣ እቲ ቡምባ የለን። ብታኒካ ጌርካ ቀዲሕካ ኢኻ ነቲ ሽቓቕ ፍላሽ ትገብሮ። እንደገና እቲ ናይ ላቦራቶሪ ክትገብረሉ ዋላ ንሰገራ መእከቢ ዝበሃል የብሎምን፣ ግሎብ ዝበሃል የለን። ኣብታ ዝፀናሕኩላ፣ ኣብታ ናይ ኢመርጀንሲ ሩም ዝፀንሐትላ ኣደይ፣ ንመጀመርታ ንበይና እያ ነይራ። ድሓር ሓንቲ ቆልዓ ጓል 20 ገለመታትን ዓመት ትኸውን ሓሚማ መፅያ፣ ብውፅኣትን ብክስታይን። ኣብቲ ጥቓ ዝነበሩ ካልእ ሰብኣይ ዕብይ ኢሎም ሰብኣይ እዮም ነይሮም። በቃ ብቓንዛ ክልለዉ ከለዉ ክሰምዖም ከለኹ፣ በቃ ፀልማት እዩ ነይሩ፣ ኦልሞስት ሚድናይት እዩ ነይሩ። I just cannot፣ በቃ ምሻለካ ብጣዕሚ ጉህየ ማለት እዩ። ምስቲ ኣደይ ተወፂዓቶ ዝነበረ፣ she was almost unconscious። እንደገና ድማ ምስቲ ናይታ ቆልዓ መፅያ እንደገና ኡይ ትብል ነራ እታ ቆልዓ፣ እንደገና እቶም ሰብኣይ ከዓ ክብሉ። I was like, what is going on? በቃ ምሻለካ ብጣዕሚ ኢኻ ትሓዝን ማለት እዩ። ልበይ ከምኡ ገይሩ በቃ ጉሁን ሓዚኑን ኣይፈልጥን እዩ ማለት እዩ። በቃ ኣነ ደፊኤ ነቲ ሓኪም በጃኻ ረአየ ኢኻ። እቶም ሓኻይም ንገዛእ ርእሶም እቲ ኩነታት ኣዳኺምዎም ተስፋ ዝቆረፁ ደኺሞም እዮም ዘለዉ። በቃ ከተተባብዖም ክትደፍኦም ትብል ማለት እዩ። ብዙሕ ሰብ ከምቲ ዝረኣኽዎ ኣነ ሽዑ እግዚኣብሔር ዝበሎ እዩ ዝኸውን። ብርግፅ ግን በቲ ዝነበረ ኩነታት ድፍኢት እንተዘይገብር ነይረ በጃኻ ከም ዝግበረላ። ኣነ ነቲ ሓኪም ከማን ሓኪም ምዃነይ ክገልፀሉ ኣይፈተኹን፣ ምክንያቱ ኢንቲሚዴት ክገብሮ ስለ ዘይደለኹ ትሕት ኢለ ኣቕሪበ ማለት እዩ። እቲ ሰብኣይ ሓፍተይ ምሳይ ዝነበረ ግን እዚኣ እኮ በቃ ንዓኻ ክስተ ከተብለካ ስለ ዘይደለየት እምበር ሓኪም እያ ምስ በሎ ሽዑ ክባራበር ጀሚሩ ማለት እዩ። ብድሕሪኡ በቃ IV ክገብሩላ ምጀመሩ፣ እንደገና ኣንቲባዮቲክ ምስ ሃብዋ ኣደይ ዓይና ክትከፍት ጀሚራ ማለት እዩ። ሕጂ ኢለ ኣነ ስለ ዘለኹ ነዚኣ ድፍእ ስለ ዘበልኩላ ከምኡ ኮይና ኣላ። ካልእ ሰብ ግን እንታይ ክኸውን ማለት እዩ? ኣነ ብዚ ዘይነብር ነይረ ኣደይ ምሞትነስ ነይራ። በቲ ናይ ሕክምና ደረጃ ገምጋም በቲ ዝነበራ ረስኒ እንደገና ኣንኮንሽስ ዝኾነተት ሞተት ነይራ። ሕጂ ብዙሕ ግዜ ንሰምዖ ዘለና ከይሓመመ ሽዑ ከይዱ ሆስፒታል ከይዱ ሞይቱ ከምዚ ንብሎ ዘለና እቲ ኣብ ኤርትራ ዘሎ ሕክምና ቁሩብ ከም ዘይኮነ ኣነ ብዓይነይ ናይ ዓይኒ ምስክር እየ ማለት እዩ። ሓደ ካልኣይ ኩሉ ግዜ ክኸይድ ከለኹ ሓስሓስ ከይደ ነይረ። ንሓስሓስ ከዓ ኮነ ኢለ ከይደ፣ ምክንያቱ እቲ ናይ ሽኮር ሕማም እቶም ዳያቤትስ ዘለዎም ኣብ ሓስሓስ ከይዶም እዮም መድሓኒቶም ዝወስዱ ኣብኡ እዮም ዝረኣዩ ምስ በሉኒ ኣነ ብመደብ ከይደ ነቶም ኣብኡ ዘለዉ መሓደርቲ በቃ ክሕግዝ ክእል እየ። ብፍልጠት ይኹን ናይ ትምህርቲ ይኹን ቴክኖሎጂ ይኹን ሓደ ሓደ ዋላ ፐርሰናል ብሰባት ኮይነ እቲ ዘድልዮም ቴስቲንግ ገለምታት ክገብር ከም ዝኽእል ክሓትት ክልተ መዓልቲ ሙሉእ መዓልቲ መልሲ ከይረኸብኩ ተመሊሰ ማለት እዩ። ነቲ ሓደ ሕተት እየ፣ ነቲ ሓደ ከይድ ክዛረብ እየ፣ ነቲ ሓደ ከይድ ክዛረብ እየ፣ ነቲ ሓደ ከይድ ክሕተት እየ። በቃ መወዳእታ ምንም በቃ ክሳይ ዘይብሉ ተመሊሰ ማለት እዩ። ቅድሚኡ ከማን 2005 ከይዳ እውን ከምኡ ከዓ ገይረ ነይረ ማለት እዩ። ኣብ ኣስመራ ዶክተር ወረደ ዝበሃል ነይሩ፣ ሽዑ ኣብቲ ናይ ማእኸል ኣመሓዳሪ እዩ ነይሩ ማለት እዩ። ንዑ ከይድ ክረኸብ እየ ኢሎምኒ፣ ንዑ ከይደ ረኺበዮ፣ ተዘራሪበዮ። በቃ ኣነስ ከምዚ ነገራት ክሓስብ ዘለኹ፣ ጎስጓስ እውን ክገብር ደለኹ እሞኒ እንታይ ክሕግዝ እንታይ ክግበር ከኣል ገለ ኢለዮ። በቃ ክምልሰለይ ኣይከኣለን። ሽዑ ሓላፍነት ነይርዎ ግን እዚኣ ኢሉ ክምልሰለይ ኣይከኣለን ማለት እዩ። ሕጂ ቀፃሊ ኩሉ ግዜ በቃ ክገብር ወይ ከዓ እንታይ ክግበር ኣለዎ ዝብል ኣብ ኣእምሮይ ኣብ ሓሳበይ ነይሩ ማለት እዩ። ምስዚ ከምኡ ኮይኑ ድሕሪ 2017 እንደገና ደሪእያ ምስ መፃኹ እቲ ኩሉ ዝረኣኽዎ ዝሓለፈ ግዜ ማለት እዩ ኣብ 2019 እተን ናይ ክሊኒካት እተን ናይ ካቶሊክ ክሊኒካት ምስ ተዓፀዋ ዝተሰማዓኒ ሓዘንን ጓህን ነቲ ህዝቢ ረብሓ ምጉዳል ብፍላይ ቆልዑ ጥኑሳት ኣዴታት ሓራሳት ኣብቲ ገጠራት ዘሎ ክነግረኩም ኣይክእልን። ብጣዕሚ እየ ሽዑ በቃ ተሰሚዕኒ በቃ ክነግረኩም ኣይክእልን። እዚስ ኮነ ኢልካ በቃ ንሰባት ምብዳል ንሰባት ምጉዳእ ነቲ ሰባት ክርብሓሉ ዝኽእል ምዕፃው እዚ በቃ እዚ ሰይጣናዊ ስራሕ እዩ። ካልእ ክብሎ ኣይክእልን እየ። ካልእ መግለፂ ወይ ከዓ ካልእ ቋንቋ የብለይን ናተይ ማለት እዩ። ኮነ ኢልካ ንሰባት ክብደሉ ወይ ከዓ ንሰባት ከይርብሑ ዝገብር ነገር ካልእ መንፈስ የለን። ስለዚ እዚ ኩነታት ናይ ዓድና ከምኡ እዩ ዘሎ። እቲ ዘሕዝን እቲ ህዝቢ እቲ እግዚኣብሔር ኣምላኽ በቃ ተኣምራት ክገብረሉ እየ። ኣነ ሕጂ ኣብዚ ኩነታት እዚ በቃ እቲ ዓለም ክትቆፃፀሮ ዘይከኣለት በዓል ኣሜሪካ ክቆፃፀሮ ዘይከኣላ ምስዚ ኩሉ ዘለና ኣብቲ ዘለኽዎ ክሊኒክ እቲ ምስ ዓብዪ ሆስፒታል እንዲና ንሰርሕ። እቲ ሆስፒታል every day every minute በቃ እቲ ኢንፎርሜሽን በቃ እቲ ክቀያየር ከሎ እንታይ ክግበር ከም ዘለዎ መን እዮም ኣብ ፍሮንት ላይን ኮይኖም ሎሚ መን እዩ ፍሮንት ስክሪነር ክኸውን ዘለዎ መን እዩ እንታይ ክትገብር ከም ዘለካ በቃ እቶም ሕሙማት ከመይ ጌርና ኢና እቶም ኣውትፔሸንት ሕሙማት እንታይ ክግበረሎም ከም ዘለዎ ከመይ ጌርና ኮንታክት ከም ንገብሮም እቲ ኣክሰስ እንዳነገርና ክንከይድ ከለና ብተዛማዲ ናይ ዓድና ክሪኦ ከለኹስ what is going to happen ኣብ ኤርትራ ሲ ሓኪመይ ዝብሎ የብሉን። ንመን እዩ ደዊሉ ክሓቶም? ዋላ ኩሉ ከቴሌፎን ኣለዎ ድዩ ክሓትት ዝኽእል? ብኸመይ ገይሩ ኢኻ ናብቲ ሆስፒታል ክኸይድ እንድሕር ትራንስፖርቴሽን ዘየለ ታክሲ እንድሕር ተዓፅየን እቲ መንግስቲ ሲ ሕራይ ነተን መኻይን ኩለን ነተን ትራንስፖርቴሽን ዓፅዩ ካልእ መፍትሒ ገይሩሎ ድዩ? ብሰዓታት ዝካየዳ እቲ ናይ ትራንስፖርቴሽን ሚኒስትሪ ዘዳለዎ ነገራት ኣለዉ ድዮም? ሰባት ናብ ሕክምና ክኸዱ ወይ ናብ ሓደ ነገራት እንታይ ክገብሩ? እዚ ኩሉ ክትሓስቦ ከለካ it's overwhelming። በቃ ናይ ዓድና ኩነታት እግዚኣብሔር ተኣምራት ክገብር ኢና ንፅበ ዘለና ማለት እዩ። ኣነ ብናይ ሕክምና ሞያ በቲ ዝተዓዘብክዎን በቲ ዝረኣኽዎን በዚ ኣብዚ ዝግበር ዘሎ መዓልታዊ ንዋስኦ ዘለና ነቲ ኩነታት ንምክልኻል ንሰባት ከመይ ጌርካ ኮንታክት ከም ትገብሮም ኣብ ዓድና ከምኡ ዓይነት ኢንፍራስትራክቸር የብልናን። ስለዚ እቲ ህዝቢ እቲ እንታይ ክኸውን በቃ እግዚኣብሔር ርዳእ ኢኻ ትብል። ያ ዘሕዝን እዩ። ከም ኣገላልፃ ክሲ ሆስፒታላት ዓድና ሕማምካ ትፍውሰሉ ዘይኮነስ ሕማም ትሽምተሉ ቦታ ኮይኑ ኣሎ ማለት እዩ ብሓፂሩ። ምክንያቱ እቲ ሽቓቓት እንድሕር ብግቡእ ዘይፅረግ ኮይኑ፣ ማያት እንድሕር ኣብ ፈቐድኡ ዝፈስስ ኮይኑ፣ ግቡእ ዝኾነ ኣፋውስ በብሰዓቱ እንድሕር ክግበር ዘይክእል ኮይኑ፣ I think ያ እቲ ሕሙም ክሓዊ ዘይኮነስ እቲ ንሕሙም ክርኢ ክበፅሕ ዝኸይድ ክኣሊ ዝኸይድ እውን ሕማም ሸሚቱ ዝምለሰሉ ቦታ እዩ ማለት እዩ። ካልእ ዋላ ሓንቲ ክትብሎ ኣይትኽእልን ኢኻ። So thank you ስለቲ መግለፂኺ ኤደን ሓፍተይ። ናይ ኮላ ሓንቲ ካልእ ጎተና ሓደ ሓውና ኣሎ ኣብዚ ስትሮበሪ ኢሉ ኣትዩ ዘሎ ሓንቲ ተሻቕለኒ ሕቶ ኣላትኒ ሕተተለይ ስለ ዝበለኒ ነዛ ክብርቲ ሓፍትና በዚ ፅቡቕ ድምፃ ገይራ ብዙሕ እያ ምሂራትና። I'm very happy ንዓኣ ምስማዐይ። እታ ሕቶ እንታይ እያ ትብል? ስትሮበሪ ኢሉ ኣትዩ ዘሎ እንታይ ይብል? ከመይ እዩ ዎክ ምግባርን ጆግ ምግባርን ስኒ እዞም ደቂ ዓድናስ ኩሎም ኣብ ገዛ ተዓፅዮም በጀካ ንሾፒንግ ንደገ ዋላ ንበረኻ ገፆም ክጎዩ ወይ ድማ ንክንቀሳቀሱ ንፋስ ክወስዱስ ይፈርሑ። የስግእ ድዩ ኣየስግእን እያ ሕቶ መስለኒ። ከምኣ ኢሉ ሓቲቱ ኣሎ። ሕራይ ሕራይ ተረዲኣትክላ ኤደን ሓፍተይ? እዋ ተረዲኣትኒ ኣላ። ሕራይ ቁሩብ ክልተ ሕቶታት ገለ ክሓትት እየ። ድሕሪኡ ሓደ ሰለስተ ኣርባዕተ ሕቶ ካብ ህዝቢ ክንወስድ ኢና። ብድሕሪኡ ናብታ ሳልሰይቲ ምእንቲ ክንሓልፍ ተዳሊኹም ፅንሑ የሕዋት። ያ ኦኬ ሕራይ ኤደን ሓፍተይ መልስ እያ። ሕጂ ተመሊስና ኣብቲ ሶሻል ዲስታንሲንግ ዝብል እንዲና ማለት እዩ። ሕጂ እቲ እንታይ ማለት እዩ ሶሻል ዲስታንሲንግ ዝብል ኢና ክንገልፆ ዘለና ማለት እዩ። ሕጂ ካብቲ እኩብ ዘለዎ ሰባት፣ ካብቲ ብብዝሒ ዝርከብሉ ሰባት፣ ካብ ከምኡታት ክንርሕቕ ኣለና እምበር ደገ ኣይትውፃእ፣ ንፋስ ኣይትውሰድ፣ ጆግ ኣይትግበር፣ ዎክ ኣይትግበር ኣይኮነን ማለት እዩ። ስለዚ ኣብቲ ከባቢና ወፂና ተንቀሳቒስና ክንምለስ እዚ ከነተባብዓሉ ከማን ኣለና ማለት እዩ። ኮፍ ብምባልና ዘይተደልየ ነገራት፣ ድኻማት፣ ወላ ጭንቀት፣ ወላ ብዙሕ ነገራት ከነምፅእ ንኽእል ኢና። ስለዚ ኣብ ገዛና ኮይና እውን ክንገብረሉ ንኽእል ኣሎ ማለት እዩ። ዋላ DVD ጌርና ዲና ዎክ ክንገብር፣ ኤክሰርሳይዝ ክንገብር ንኽእል ኢና ማለት እዩ። እንተዘይኮይኑ ግን ደገ ከይድካ ማለት እዩ፣ ሰባት ኣብ መገዲ ክዛወሩ ይኽእሉ እዮም። ናይ 2 ሜትሮ ዲስታንስ ጌርካ ብማዕረ ኮይንካ ሃይ ክትብሎም ትኽእል፣ ከም ሰባት መዓልካ ዲኻ ሓደርካ ትብሎም ማለት እዩ። እንተዘይኮነ ክትከይድ፣ ክትወፅእ፣ ክትንቀሳቐስ ኣለካ። ሓደ ካብቲ ዘተባብዕሉ ማለት ኮፍ ኢልና ስኢልና ቴሌቪዥን ክንርኢ ሙሉእ መዓልቲ፣ ጌም ክንፃወት ወይ ከዓ ኮፍ ኢልካ ተረፊእካ ዘይኮነሲ ኣብ ሓንቲ ሰዓት ኮፍ ንብላስኒ 10 ደቂቕ ዎክ ክንገብር ኣነ የተባብዕ ማለት እዩ። እንድሕር ሓንቲ ሰዓት ኮፍ ኢልና 10 ደቂቕ ከዓ ዎክ ንግበር፣ ኣብ ገዛና ድዩ ዋላ ኣብ ደገ ኮይና ማለት እዩ። ካብ ሓደ ሰዓት ኮፍ ምባል ማለት ነቲ ሰብ ነቲ ኣካላትካ በቃ ተድክሞ ኣለካ ማለት እዩ፣ ድኻም እዩ ዝስምዓካ ማለት እዩ። ስለዚ እሱ ንገዛእ ርእሱ እቲ ኢሚን ሲስተምካ ቢልድ ስለ ዝገብር፣ እቲ ኤክሰርሳይዝ ማለት እዩ፣ እቲ ምንቅስቃስ ንገዛእ ርእሱ እቲ ናትካ ኤር ማለት እዩ፣ እቲ ብሪዚንግ መሻለካ ብዙሕ ኤር ብሪዝ ትገብር፣ ብሪዝ ኣውት ትገብር፣ ነቲ ላንግኻ ክስታይ ይገብሮ ማለት እዩ። እንደገና እቲ ሰርኩሌሽን ናይቲ ብላድካ ከማን ክስታይ ይገብሮ ስለ ዝኾነ እቲ ምንቅስቃስ ኣገዳስነት ኣለዎ ማለት እዩ። ከም መከላኸሊ ከዓ ነቲ ኣካላትካ ከዓ ይጠቐሞ እዩ ማለት እዩ። ስለዚ ኣብ ገዛና ተዓፂና ከይኣተኻ ከይወፃኻ ብመስኮት ምርኣይ ገለ ዘይኮነ ስኒ ኣብቲ በቃ ዲስታንስ ጌርካ ኣብ ደገ ወፂኻ ተናፊስካ ጆግ ጌርካ 1 ማይል ዲኻ ተንቀሳቒስካ ወይ 1 ኪሎ ሜትር ተቢልካ ክትኣቱ ትኽእል ኢኻ ማለት እዩ። እንድሕር ሾፒንግ ክንከይድ ኮይና ከዓኒ ከምዚ ሕጂ ዝብሎ ዘለዉ ማለት እዩ፣ ናይ ኣሜሪካ ኣፍና ሸፊና ብመንዲል ጌርና ኢልና ብዝኾነ ይኹን ሸፊንካ ንሰባት ኣብ ጥቕኦም ከይቀረብካ ኣብቲ ጥቕኦም ማለት እዩ። ኢድካ ከዓ ብጥንቃቐ ኣብቲ ካውንተርስ ወይ ከዓ ኣብቲ ሾፒንግ ትገብረሉ ብጥንቃቐ ሒዝካ ሾፒንግ ጌርካ ክትምለስ ትኽእል ኢኻ ማለት እዩ። ስለዚ ሶሻል ዲስታንሲንግ ማለት በቃ ተዓፂኻ ካብ ገዛኻ ኣይትውፃእ ኣይትእቶ ኣይኮነን። ክርዳኣና ክኽእል ኣለዎ። ኣበይ ኢና ንቃላዕ፣ እንታይ እዩ ከቃላዕና ዝኽእል፣ ኣበይ ኢና ክንከይድ ዘይብልና፣ ኣበይ ኢና ክንድረት ዘለና፣ እዚ ክንፈልጦ ኣለና። ስለዚ እቲ ሕብረተሰብና ናህና መብዛሕትኡ ግዜ፣ ሓደ ሓደ ግዜ እቲ ክሊር ዝኾነ ኢንፎርሜሽን ይሓፅሮ ክኸውን ይኽእል እዩ ማለት እዩ። ብፍርሒ ተዋሒጥና ከዓ ምናልባት ከዓ እንድሕር ከይደስ ምናልባት ኣብቲ ኤር ከይህሉ ዝብል ነገራት ክህሉ ይኽእል ይኸውን ማለት እዩ። ስለዚ እሱ ይኮነ ደገ ወፂኻ ተዛዊርካ ምምፃእ ኣገዳስነት ኣለዎ። ነቲ ደገ ምርኣይ ንገዛእ ርእሱ ነቲ ኣእምሮኻ ካልእ መንፈስ ይፈጥረልካ እዩ ማለት እዩ። ከይድካ ወፂኻ ነቲ ታኽልቲ ምርኣይ ድዩ ወላ ነቲ ሰማይ ምርኣይ ድዩ ወይ ከዓ ነቲ ተፈጥሮ ምድናቕ ድዩ፣ እዚ ንገዛእ ርእሱ ኣብቲ ዘለካ ክሳይ ብዙሕ ረብሓታት ኣለዎ ማለት እዩ። ዝከኣለና ንግበር፣ እቲ ሶሻል ዲስታንሲንግ ብዝተኸኣለና እንዳሓለና፣ ኣይዞሌሽን ማለት ኣይኮነን፣ ኣይዞሌት ምዃን ኣይኮነን ማለት እዩ። ካብቲ ክንገብሮም ንኽእል ሕጂ ግዜ ዘለና ሓደ ኤክሰርሳይስ እዩ ማለት እዩ። መፅሓፍ ዝፈቱ ሰብ እንድሕር ኣሎ መፅሓፍ እዩ። ገዛ ምፅራይ እንደሊ ሰባት ምናልባት ግዜ ሓፂርና ገዛና ዘይነፅሪ ነበርና ድዩ፣ ውሻጠና፣ ክሎዘትና ርኢና ዲና ከነፃፍፍ ከነፃሪ ዕድል ንረክብ ኣለና ማለት እዩ። ቅድሚ ሕጂ ምናልባት ግዜ ስለ ዝኾና ከምቲ ዝግባኣና ግዜ ስለ ዘይንረክብ ነበርና ላዕሊ ላዕሊ ንገብሮ ነበርና ድዩ፣ ብዙሕ ነገራት ክንገብር ንኽእል ኢና ማለት እዩ ኣብቲ ገዛ ኮይና ማለት እዩ። ስለዚ ክንሓስብ ኣለና፣ እንታይ ክንገብር ኣለና እንዳበልና ክንሓስብ ኣለና። ኣብ ቴሌቪዥን ሙሉእ መዓልቲ ነቲ ኒውስ እንታይ ይግበር ኣሎ፣ እንታይ ይስራሕ ኣሎ፣ ንሓንሳእ ንሓንሳእ እቲ ኢንፎርሜሽን ዝህበና መን እዩ፣ ቁኑዕ ዝህበናን ዘይህበናን ከማን ከየለለና ክንርበሽ ኢና ማለት እዩ። እቲ ሓበሬታ ምርካብ ምርኣይ ፅቡቅ እዩ፣ ግን እቶም ክንገብሮም ዘለና ብዙሕ ነገራት መደብ ጌርና ከዓኒ ክንገብር ከዓ ፅቡቅ እዩ። ብፍላይ ነቲ ናህና ሕብረተሰብ ምንቅስቃስ የድልየና እዩ። ንንቀሳቀስ እቲ ክንገብሮ ዘለና፣ ምክንያቱ ምንቅስቃስ ሓደ ካብቲ ነቲ ናህና ናይ ምክልኻል ክሳይናት ዘደንፍዖ እዩ ማለት እዩ። ትንቀሳቀስ ተኮይንካ እቲ ናትካ ኦክሲጅን ሃይ ይኸውን ማለት እዩ፣ ብዙሕ ተተንፍስ ማለት እዩ። ስለዚ ነቲ ናትካ ኢሚዩን ሲስተም ከዓኒ ቢልድ ይገብሮ እዩ ማለት እዩ። ነቲ ኣእምሮኻ ከዓኒ ሪላክስ ይገብሮ እዩ። ቴንክ ዩ ኤደን ሓፍተይ። እሞ እስከ ዓንቶይ ሓንቲ ነገር ዝረሳዕክዋ ኣላ፣ ብቅድም ክንዕቅና ድየ ኢለ ዋላ እንታይ ኣይፈለጥኩን። እስከ ንሓፍተይ ፍየሪ ሃበ፣ ኩልኻትኩም ፍየሪ መተባብዒ እኳ ክኾነና ምእንቲ ንኹላና ከምዚ ዝዓይነቱ ሞያ፣ ዓንቶይ ከም ኣብቲ መእተዊ ከም ዝበልክዎ ሲ ንኹሉ ቀዳዊኻ ሞት ኣሎ፣ ለካሚኻ ከዓ መርዓ ኣሎ በሃል። ስለዚ እዚ ሕማም እዚ እቲ ዝኸፍአ እዩ ንዓለም ኣሸጊሩ ዘሎ እዩ። ግን ካብቲ ዝኸፍአ ኸ ገለ ፅቡቅ ክተውፅእ ተፈቲንካ ኸ ተውፅእ ኢኻ። ንሕና ኤርትራውያን እቲ ዝፀበቐ ነገር ካብዚ ናይዚ ዝኸፍአ ዝረኸብናዮ ከም ኤደን ዝኣመሰለት ብዙሓት ኣዋልድን ኣወዳትን ኣሕዋትና ንቅድሚት ወፂኦም ዓቕሞም ከርእይሉ ዝኽእሉ ዕድል ረኺቦም። ንሕና እውን ክንጥቀመሉ ንኽእል ዕድል ረኺብና። ብርግፅ ብዙሓት ከም ዘለውና ኸ ኣለሊና። ኤርትራ ዓዲ ምሁራት፣ ዓዲ ሊቃውንቲ፣ ዓዲ ሰብ ሞያ ምዃና ብተግባር ንህለ። ህዝቦም ከይጠፍእ ኣብ ዝሰግእሉ ዘለዉ እዋን ብጀካ እቲ መዓልታዊ ስርሖም ኣብቲ ደሞዝ ዝኽፈልሉ፣ ኣብቲ እንጀርኦም ዝረኽብሉ ዘይኮነ፣ እንጀራ ኣብ ዘይረኽብሉ ከምዚ ናይዚ ሕጂ ሰዓታት ትም ኢልካ ዘይተደረተ ንህዝባ ሓበሬታ ክትህብ ኣብዝላ። ብጀካ እዚ ብደረጃ ማሕበር፣ ብደረጃ ሰብ ሞያ ተጠርኒፎም እውን ካልኦት ኩሎም ነርስታት ኮይኖም እውን ኣብ ውሽጢ ሃገር ንዘሎ ህዝብና ካብ ሞት ንምድሓን እንታይ ክንገብር ይግባኣና ኣብ ዝብል እውን ቀጻሊ ርክባትን ቀጻሊ ምምይያጥን ይገብሩ ኣለዉ ጥራይ ዘይኮነ፣ ምስቲ ዝምልከቶ ኣካል ናይቲ ስርዓት እውን ርክባት ኣብ ምግባርን ንህዝቢ ብኸመይ መልክዕ ናህና ዓቕሚ ናህና ሓገዝ ከም ዝበጽሖ ክንገብር ንኽእል ኣብ ዝብል ከኣ ዝያዳ ሓያል ጻዕሪ የካይዱ ኣለዉ። ስለዚ ብሽም ኩላህና ከመስግነኪ ይደሊ። ነቶም ኩሎም ምሳኺ ዝሰርሑ ዘለዉ ኣሕዋትና ከኣ ናይ ብሓቂ ክብ ዝበለ ሃገራዊ ምስጋና ናይ ብጽሓዮም። እስኪ ንሓፍትና ፍየር ሃቡለይ። ተደጋገምኩሞ እውን ጽላእ ኣይኮነን። ብዘይ ቀልዓለም። ኣብ ፌስቡክ ዘለኹም ኣሕዋትና ምናልባት ሕቶ እንድሕር ክትሓቱ ደሊኹም ሕቶኹም ክትልእኩ ትኽእሉ ኢኹም ብጽሑፍ። ሓድነትና ክተንብበልና ትኽእል እያ። ስለዚ ሕቶታት ብፌስቡክ ሸነኽ እውን ሓደ ክልተ ክንወስድ ጸገም ኣይኮነን ማለት እዩ። ሓንቲ ሕቶ ክሓትት እየ፣ ሽዑ ናብ ሓተቲ ሰለስተ ኣርባዕተ ክንወስድ ኢና። ድሕሪኡ ናብ ሳልሳይ ክፋል ናይ ሎም መዓልቲ መደብ ናይ መወዳእታ ክንሕዝ ኢና ማለት እዩ። ኤደን ሓፍተይ፣ ማለትሲ ብቐዳማይ ቅድሚ ሰሙን ኣቢሉ ኸውን ከምዛ ሕጂ ክትብልያ ዝጸናሕኪ ዳርጋ ስራሓት ክዕጾ፣ ዘወርቲ ታክሲ ታክሲታቶም ደው ከብሉ፣ ዘወርቲ ኣውቶቡስ፣ ከምኡ ከምኡ ኩሉ ኮታ መዓት ስራሓት ተዓጽዩ ኣሎ። እቲ ዘሕዝን ግን እቲ ስራሕ ተዓጽዩ፣ እቲ ስራሕ እውን ደው ኢሉ ክነሱ፣ እቶም ኣስራሕቲ እዮም ደሞዝ ክኸፍሉ ተነጊርዎም ዘሎ። Which is ኣብ በዓል ኣሜሪካ ነቲ ስሞል ቢዝነስ ንኸይመውት ድጎማ ይገብሩሉ፣ ሳብሲዳይዝ ዝገብርዎ። ኣብ ዓድና ግን ነቲ ከይሰርሐ ዝቐነየ ብሓይሊ ክፈል ይበሃል።